በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አአምን ወእትማኅፀን ክሕደተ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንጼውዐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንቀኒ ለስምከ ቅዱስ። ሰጊድ ለከ ዘለከ ሰጊድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንንበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር፣ ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ እግዚኣብሔር ኣምላኽና ኩልና ኣብ ዘዘለናዮ ኮይንና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ብህይወት ብጥዕና ድማ ደው ዘበልካና፣ እዛ ሰዓት እዚኣ ድማ ንጸሎት ክንነቅሕ ቃልካ ንኽንመሃር ድማ እግዚኣብሔር ኣምላኽና ስለ ዝኣከብካና ክብርን ምስጋናን ንዓኻ ይኹን። ጸሎትና እስኻ ስምዓዮ፣ ንምሃር ከለና ድማ እስኻ ኢኻ ትዛረበና እሞ ተማሂሮም ዘጽንዑ ኣብ ክንዲ ሓደ 30 60 100 ፍረ ዝፈርዩ ሰባት ድማ ግበረና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ነቢያት ከም ተቐበልካሎም ተቐበለልና። እዚ ጾም እዚ ከምቲ ቀዳሞት ጸይሞም መዓት ዘቑርሩ ምሕረት ዘውርዱ ዝነበሩ፣ እዚ ጾም እዚ ድማ እግዚኣብሔር ኣምላኽና ከም ቀዳሞት ኮይንና ነዚ ሕማም ዘሎ ኣብ ዓለምና ዘርሕቕ፣ ነዚ ዘሎ ውግእን ወረ ውግእን ድማ ዘህድእ ሰላም ዘምጽእ ጾም ግበረልና። ኩሎም እግዚኣብሔር ኣምላኽና ዝሞቱ መንግስትኻ ኣውርሰልና። ኣካሎም ዝጎደለ ፈውሰልና። ፋሕ ዝበሉ ኣክበልና። ኣብ ጸበባ ንዘለዉ መሰሮ ፍጠረሎም። ጽላል ዘይብሎም ጽላል ኩኖም። ድራር እለት ዘይብሎም ድማ እግዚኣብሔር ኣምላኽና ኢድካ ኢድ በረኸት ዘርግሓሎም። ብስጋ ብነብሲ እተኣስሩ ፍትሓዮም። ኣብ ሓዘን ዘለዉ ድማ እግዚኣብሔር ኣምላኽና ምጽንናዕ ካባኻ እዩ እሞ እስኻ ኣጸናንዓዮም። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ድማ ባርኸልና። ንዓኻ ዝኾኑ ግበረልና። ንዓኻ ተኾይኖም ንዓና ኾኑ ንነብሶም ኾኑ እሞ እግዚኣብሔር ኣምላኽና ናትካ እምበር ናይ ዓለም ገርና ከይነዕብዮም ድማ ንዓና ምስጢርካን ጥበብካን ግለጸልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ እሞ ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ጸራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወዲያቆናት ኅቡራን ጻድቅ ሕፃናት በስምክሙ ኩኑ ፍቱሓነ ወንጹሓነ ይረስየነ ክቡራን ሰማያት። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፈ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም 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 መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢልናን ተማዕዊናን ኣጽኒሕናን ክሳዕ እዛ ሰዓት እዚኣ እውን ኣብጺሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዚ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን መለዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ኣሜን። ዝጥዕምን ዝሓይሽን ኣዘልና፣ ተመንን ቅሪትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ንስኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ወኣምላክ ከምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኾንካ ክትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ብስም ዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎሳን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካብቲ ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ምስጋና ንኣብን ንወልድን ንመንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንክሓድገለይ ከኣ እልምኖ። ጌታ ማንኩም። ዶክተር ዕድሎ። መዝሙር መበል 130 ኣቦይ መርጌታ፣ መዝሙር መበል 131 ማማ ጽገረዳ፣ መዝሙር መበል 132 ኣማኑኤል ዮሃንስ፣ 133 ዓንዲት ምሕጹን፣ 134 ኤልሳቤጥ፣ 137 ሙሉ፣ 138 ትእዛዙ። እንቋዕ ደሓን ተጸንበርካና ኸዓ ሓድሽ ካብ ኮሎምበስ እዩ። መዝሙር 141 ኣቦ ቀሺ፣ 142 ኣነ ጽጋቡ፣ መበል 146 ኣቦይ መርጌታ፣ 147 ማማ ጽገረዳ፣ 148 ኣማኑኤል ዮሃንስ፣ ወንጌል ሉቃስ ኣቦ ቀሺ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ቁሩብ ኣብላ ሃይለ። ሚት ድዮም ገሮም? ሚት ገርዋ ድኾን? ኣይስማዕን እዩ ዘሎ። ኦኬ። ኣይስማዕን። ኣማን፣ ሶሪ። ማማ ጽገ እንተሊኺ እሞ ትሰምዕኒ ኣላ? ማማ ጽገረዳ? ኦኬ፣ ኣማን ኣንብበል ክፍልታት ጸሎት። ኣራይ፣ ኦኬ። እንሆ፣ ስማዕ ኣለኹ። ስጋብ ስማዕ ኣለኹ። ወ ትስማዕ ኣለኹ። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ጉዳይ ዝሓልፍ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰይ ጌና ኣብ መሬት ትነብሪ፣ ካብ ሃለኽሲ ተነስሒ። ምኽንያቱ መሬት ኣብ መቓብር ኣይወስዶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ ምድሓንኪ ብንስሓ፣ ኦ ኣምላኸይ፣ ምሓረንን ኣድሕነንን እናበልኪ ተማሕጸኒ። ስብሐት ለኣብ፣ ስብሐት ለወልድ ወመንፈስ ቅዱስ። መዋእል ሰብ ዘይርከብ ዘይውዳእ ማማ ጽገ። ይስማዕ ኣለኹ? እወ። መዋእል ሰብ ዘይውዳእ፣ እዛ ዓለም ዝኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተጸጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃንካ እንቀጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይቅዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ኣሜን። ሃሌሉያ። ኦ ንጽህቲ ድንግል፣ ዓንዲት። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደ ኢኺ፣ ኣደ ምንጪ ህይወት፣ ንጉሰይን ኣምላኸይን ጎይታይን ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ ኣስሊ። ኦ ጌታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ዓብዪ ተወክሰኻ ዘለና ምሕረትካ ከምኡ ትኹን። ኣዒንትና ኩሉ ግዜ ኣዒንትና ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽ መድሓኒና፣ ኦ ተስፋ ኩላ ወሰን ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቕበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረና። ኦ ጎይታ፣ ሓቅኻ ብሩኽ ኢኻ እሞ ክብርኻ ኣብርሃልና። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓ ንተግባርና ኣህድኣና። ካብ ወለዶ ናብ ወለዶ መዕቆብያና ስለ ዝኾንካ ኣይትንጸገና። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣህድኣያ እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ ክበርህ ከኣ ናብ ቅኑዓት ልቢ ትብጻሕ። ጸጋ በረኸት ምሳኻን ብሓቂ ናትካን እዩ። ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋና፣ ውዳሴ፣ ግርማ ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ንእመን፣ ንስምካ ንምዝማር ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅኻ ድማ ለይቲ ለይቲ የዘንቱ። ሃሌሉያ። ኣሜን። ቅዱስ ውዳሴ ስሉስ ቅዱስ ሙሉ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋን ንምዉታን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። እግዚኣብሔር ተባረኸ። ኦ ጎይታ ኤልሳቤጥ። ሚዩት ኢኺ ዘለኺ ኤልሳቤጥ። ሕጂ ኸ? እወ፣ ሰምዕ ኣለኻ። ኣራይ፣ ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ህይወት። ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ናማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ የቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት ትእዛዙ። ኣንሚት ግበሩ። ኦኬ፣ ኪዳነስ ኣይፎን። ሕራይ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ መድህን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት፣ ትርሓስ። ኣቤት። ሕራይ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ንኣምን፣ ብእግዚኣብሔር ኣብ ንኣምን፣ ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልድ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመነ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳን መጻሕፍቲ ከም እተጻሕፈ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታ መሕወዪ ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተነግረ እዩ። ልዕሊ ኩሉ ናይ ሓዋርያት ዝኾነ ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትራይ ብሓንቲ ጥምቀት እውን ንኣምን። ትንሳኤ ምዉታን ንዘለኣለም ኣለም ዝመጽእ እውን ህይወት እውን ተስፋ ንገብር። ኦ ጌታ፣ ጸሎትና ሰሚዕካ ሓጢኣትና ሕደገልና። ኣሜን። ችርያላይሶን፣ ችርያላይሶን፣ ችርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ትእዛዙ ሳሙኤል፣ ሳሙኤል ቅዱስ ቅዱስ። ስማዕ ኣሎ? እወ። ቅዱስ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ብቑዓት ግበረና። ከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ምእንቲ ከነምርሕ፣ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ልዑል ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ በዚ ቅዱስ ሰዓት እዚ ስለ ቃሉ፣ ስለ መንፈሳዊን ሰማያውን ጉዕዞና ክንዘራረብ፣ ነዚ ጉባኤ እዚ፣ ነዚ ግዜ እዚ ኣብ ርሑቕ ከም ቀረባ ኮይንና ክንራኸብ፣ ነዚ ኣፍ ደገ እዚ ንዝኸፈተልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ ንሰምዖ፣ ነንብቦ፣ ንመሃሮ፣ ነስተንትኖ ቃሉ ኣብ ልብና 30ን 60ን 100 ሰናይ ፍረ ፈርዩ ኣብዚ መሬት እዚ ንበረኸት፣ ንተስፋ፣ ንጸጋ፣ ኣብቲ ዝመጽእ ኸኣ ንዘለኣለማዊ ህይወት ኣፍ ደገ ክኾነልና ናይ እግዚኣብሔር ቅዱስ ፈቓዱ ይኹነልና። ከም ፈቓድ እግዚኣብሔር ኣብ ዝሓለፈ ግዜና ኣብ ናይ ዘለኣለም ህይወት ንምርካብ ኣብ ዝብል ኣርእስቲ ብዙሓት ንኡሳን ኣርእስቲ ካብ ሀ ክሳብ ቀ ዘለዉ ርኢና ኣለና ኢሉ። ንመዘኻኽረ ዝኣክል ኣብቲ ሒዝናዮ ዘለና መወከሲ ጽሑፋት ኣብ ገጽ 120፣ ምናልባት ነቶም ዝነበርና ንመዘኻኸሪ፣ ነቶም ዘይነበርና ኸኣ እቲ ዝነበረ እንታይ ምዃኑ ክንርኢ ምእንቲ፣ ኣብ ዕላማ ናይ ቅዱስ ቁርባን ናይ ዘለኣለማዊ ህይወት 5.2.2 ናይ ዘለኣለማዊ ህይወት ንምርካብ ኣብ ዝብል ኣርእስቲ ኣብ ትሕቲኡ ንኡሳት ኣርእስቲ ርኢና እዩ። ስለዚ ኣብዚ ንኡስ ኣርእስቲ እዚ ሀ ምስ በልና ብዘይ ዝኾነ ጉድለትን ጥርጥርን ብክርስቶስ እትኣምን ምዃን እዩ። ኣርእስትና ምስጢር ቅዱስ ቁርባን እዩ ዘሎ። ምስጢር ቅዱስ ቁርባን ከኣ ንዘለኣለማዊ ህይወት እዩ። ንዘለኣለማዊ ህይወት ተስፋ ክህልወና ከኣ ጥርጥር ዘይብሉ ሙሉእ እምነት ክህልወና ሀ ኢሉ ብዘይ ዝኾነ ጉድለትን ጥርጥርን ብክርስቶስ እትኣምን ምዃን ኢሉ። ለ ንጎይታናን መድሓኒናን የሱስ ክርስቶስ ብምልኣት እትፈልጥ ምዃን፣ ማለት ፍጹም ኣምላኽ ብመለኮቱ ፍጹም ሰብ ብትስብእቱ ምዃኑ፣ ኣብ መስቀል ተሰቒሉ ከም ዘድሓነና፣ ከም ዝተስአ፣ ከም ዝዓረገ፣ ተመሊሱ ኸኣ ንጻድቃን ዓስቦም፣ ንሓጥኣን ከኣ ፍድኦም ክኸፍል ክመጽእ ምዃኑ፣ ከምቲ ኣብ ጸሎተ ሃይማኖት ንምስክሮ ማለት እዩ። ሐ፣ ንዘለኣለም ህይወት ዝኸውን ፍረ እተፍርን እትእክብን ምዃን። ሓደ ህይወት ዘለዎ ገረብ ኣብ ነፍሲ ወከፍ ግዜ ሱር ይውስኽ፣ ቆጽሊ ይውስኽ፣ ዕምባባ ይውስኽ፣ ፍረ ይውስኽ፣ ህያው ናይ ምዃኑ ምስክር እዩ። ስለዚ ንዘለኣለም ህይወት ዝኸውን ፍረ እተፍርን እትእክብን ምዃን እዩ። ብድሕሪኡ መ፣ ንቓል ክርስቶስ ዝሰምዖ ዝእዘዞ ምዃን። ምኽንያቱ ቃለይ ሰሚዑ ዘይገብሮ ኣብ ገዝኡ ኣብ ከውሒ ዝሰርሐ ዓሻ ሰብ እመስል። ቃለይ ሰሚዑ ንዝገብሮ ግን ቤቱ ኣብ ከውሒ ዝሰርሐ ብልሂ ሰብ እመስል ኢሉ ነቲ ዝሰማዕናዮ ብተግባር ከነውዕሎ ክንነብረሉ ከም ዝግብኣና ክምህረና ከሎ፣ ስለዚ ንቃል ክርስቶስ ዝሰምዖን ዝእዘዞን ምዃን እዩ። ረ ኢሉ ብድሕሪኡ ንምድራዊ ህይወቱ ዝጸልእ ሰብ ምዃን ኢሉ። ምክንያቱ ኣብዚ ርእስቲ እዚ ሕቶን መልስን እውን ነይርዎ እዩ። እቲ ዓርካ ዓለም ክኸውን ዝደልስ ጸላእ ኣምላኽ እዩ ዝኸውን ኢሉ፣ ዘለኣለማዊ ህይወት ተስፋ ዘለዎ ሰብ፣ ኣብ ምስጢር ቅዱስ ቁርባን ዝመጽእ ሰብ፣ ንምድራዊ ህይወቱ ዝጸልእ ሰብ ምዃን ይግብኦ እዩ። ሰ ኢሉ ሰናይ እናገበርካ ተዓጊስካ ነቲ ሰማያዊ ግርማን ክብርን እትጽበ ሰብ ምዃንካ እዩ። ሰናይ እናገበርካ፣ ሰናይ እናገበርካ ንዝመጽእ ትዕግስቲ ንዘድልዮ ኩነታት እናተዓገስካ ነቲ ሰማያዊ ግርማን ክብርን እትጽበ ሰብ ምዃን እዩ። ቀ ኢሉ ንርእስኻ ብእምነት እናሃነጽካ ብፍቕሪ ኣምላኽ እናሓሎኻ እትጽበ ምዃን። ኣብዚኣ ኢና ጠጠው ኢልና ነይርና። እቶም ዝነበርና መዘከሪ ወይ መዐለሚ ገርኩሞ ዘለኹም ነቲ መጽሓፍኩም ኣብ ዝሓለፈ ግዜና ኣብዚኣ ኢና ጠጠው ኢልና። ንምንታይ ኢና ኣብ ድሕሪት ምልስ ኢልና? እንታይ ኢና ርኢና ነይርና ኣብ ዝሓለፈ? እንታይ እዩ ዝብል ነይሩ እዚ ርእስቲ? ኣብ ቀ እንተሊና ሀ፣ ለ፣ ሐ፣ መ፣ ረ፣ ሰ ኸ እንታይ ይብል ነይሩ? ንመዘኻኸሪ ክኾነና እዩ ማለት እዩ። ስለዚ ቀ ኢሉ ኣብዚ ርእስ ኣርእስቲ፣ እዚ ንኡስ ኣርእስቲ እዚ ናይ ዘለኣለም ህይወት ንምርካብ ኣብ ዝብል ዓቢ ርእስቲ ዘሎ ንኡስ ኣርእስቲ እዩ ማለት እዩ። ሃዋርያ ቅዱስ ይሁዳ፣ ንስኻትኩም ግና ኣቱም ፍቁራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጐይታና የሱስ ክርስቶስ እናተጸበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ እዩ። እቶም መጽሓፍ ንግንጽል ዘለና ወይ ዘይገንጸልና ዘለና ኣብ ገጽ 126 ኢና ዘለና ማለት እዩ። ምክትታል ክጥዕመልና ምእንቲ። ስለዚ ንርእስኹም ብፍቕሪ ኣምላኽ ሓልውዋ። ርእስና ብፍቕሪ ኣምላኽ ጥራይ እያ ክትሕሎ ትኽእል ማለት እዩ። ምስ ፍቕሪ ኣምላኽ ዝኸዱ ኸኣ እንታይ እዮም እንተ ደኣ ኢሉ፣ በታ ካብ ኩሉ እተቐደሰት እምነትኩም፣ ኣብ ሀ ብእምነት ኢና ጀሚርና፣ ጥርጥር ዘይብሉ እምነት ኢሉ። በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም። ጸሎት ብዙሕ ዓይነት እዩ። ይሁዳ ግን እንታይ ኢሉ ኣሎ? ብመንፈስ ቅዱስ እውን እናጸለኹም። ካልኣይ፣ ሳልሳይ፣ ናብቲ ናብ ህይወት ዘለኣለም ዘብጽሕ ምሕረት ጐይታና የሱስ ክርስቶስ እናተጸበኹም። ናበይ? ናብቲ ናይ ዘለኣለም ህይወት ዘብጽሕ ምሕረት ጐይታና የሱስ ክርስቶስ እናተጸበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ ብምባል ዘለኣለማዊ ህይወት ብኸመይ ከም ትርከብ ኣረጋጊጹልና ኣሎ። ይሁዳ ቁጽሪ 20ን 21። ንምንታይ እዩ ምዕራፍ ዘይገበረሉ? ሓደ ምዕራፍ ጥራይ ስለ ዘለዎ እዩ ቁጽሪ ጥራይ ኣቐሚጡ ዘሎ ማለት እዩ። ነታ ብመስዋእትነት ክርስቶስ ዝተረኽበት፣ ንዕኡ ብምእማንን ብምእዛዝን ዝተቐበልካያ ዘለኣለማዊ ህይወት፣ ክሳዕ ምጽኣቱ ኣጽኒዕኻ ክትሕዛ እትኽእል፣ ንርእስኻ ብቅድስቲ እምነት እትሃንጽ፣ ማለት እምነትካ ከተዕቢ እንተኽኢልካ እዩ። ነዛ እተሃንጸት መንነትካ ክትሕልዋን ክትዕቅባን እትኽእል ድማ፣ በቲ ንኣምላኽ ዘለካ ዕዙዝን እናወሰኸ ዝኸይድን ፍቕሪ እዩ። እቲ ካብ ፍቕሪ ኣምላኽ ዝጎደለ ሰብ ውዱቕን ንስሓ ዘድልዮን ሰብ እዩ። ቀዳማይ ተሰሎንቄ ምዕራፍ 3 ካብ ቁጽሪ 12 ጀሚሩ ክሳብ ቀዳማይ ዮሃንስ ምዕራፍ 2 ቁጽሪ 25 ኩሉ ነዚ ርእስቲ እዚ ዝገልጽ ጥቕስታት ብብዝሒ ተገሊጹ ተመዝጊቡ ኣሎ። እቶም መጽሓፍ ገንጺልና ዘለና። 5.2.3 ኩለንተናዊ ፈውሲ ወይ ጥዕና ምርካብ ኢሉ። ንስጋ ጎይታ ከይተገብኦም ዝተመገብዎ ኩሎም ብስጋን ብነፍስን ከም ዝተቐጽዑ ቃሉ ይነግረና። ኣብ ርእሲ እዚ ነቶም ከይወሰዱ ዝተረፉ ድማ ገና ሕድገት ሓጢኣትን ምሕረትን ስለ ዘይረኸቡ ናይ ዘለኣለም ህይወት ኣይረኽቡን እዮም። ነቶም ኣለልዮምን ተገቢእዎምን ዝወሰድዎ ግን ብስጋ ኾነ ብነፍሲ ጥዕና ዝህብ መድሃኒት እዩ። ቀዳማይ ቆሮንቶስ ምዕራፍ 11 ቁጽሪ 27 ክሳብ 32፣ ወንጌል ዮሃንስ ምዕራፍ 7 ቁጽሪ 23። ቃል እግዚኣብሔር ከም ዝነግረና ኢየሱስ ማለት ፈውሲ፣ መድሓኒት፣ መድሓኒ ማለት እዩ። ክርስቶስ ነዚ ኩሉ መከራ መስቀል ዝተቐበለ ካብ ስጋውን መንፈሳውን ሕማምና ምእንቲ ከሕውየና እዩ። ኢሳያስ ምዕራፍ 53 ካብ ቁጽሪ 3ን 5ን፣ ቀዳማይ ጴጥሮስ ምዕራፍ 2 ቁጽሪ 24። ትንቢት ኢሳያስ ምዕራፍ 53 ብምሉኡ ከም ዘለዎ እንተጽናዕናዮ ጽቡቕ ፍሉይ ነገር እዩ ማለት እዩ። ንሱ ግና ንሕማምና ጸሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ሰላም ምእንቲ ክንረክብ መከራ ናብኡ ወደቐ ኢሉ ብዛዕባ እቲ ኣብ መስቀል ዝግበር ፈውሲ ቅድሚ 700 ዓመት ዝኸውን ብትንቢት ከም ዝተፈጸመ ገይሩ ዝገለጾ እዩ። ስለዚ ትንቢት ኢሳያስ ምዕራፍ 53 ነቲ ዝተገብረልና ውዕለት ከነስተንትን፣ ነቲ ንሕና ክንቅበሎ ዝግባኣና ወይ ዘይንኽእል ኣብ ክንዳና ዝተቐበሎ መዓልታዊ ከነሐድሶ ይግባኣና። መድሓኒትና ፈዋሲና ስለ ዝኾነ ድማ ብኣካል ኣብዚ ምድሪ ኣብ ዝተመላለሰሉ ማእለያ ዘይብሎም ሕሙማት ፈወሰ እዩ። ወንጌል ማቴዎስ ምዕራፍ 4 ቁጽሪ 23 ጀሚሩ ክሳብ ወንጌል ዮሃንስ ምዕራፍ 4 ቁጽሪ 50፣ ቁጽሪ 9፣ ምዕራፍ 9 ክሳብ ቁጽሪ 6 ዘሎ ብዛዕባ ጎይታ የሱስ ክርስቶስ ዝፈወሶ ሕማማት ብሰፊሕ ተገሊጽልና ኣሎ ንመናጻጸሪ። ንቅዱሳን ሃዋርያቱን ኣርድእቱን ድማ ሕሙማት ናይ ምፍዋስ ስልጣንን ትእዛዝን ሃቦም። ንሳቶም ድማ ንብዙሓት ፈወሱ እዩ። እዚ ካብ ወንጌል ማቴዎስ ምዕራፍ 10 ቁጽሪ 8 ክሳብ ወንጌል ማቴዎስ 28:8 ተገሊጹ ዘሎ ሃዋርያት ዝተቐበልዎ ናይ ምፍዋስ ትእዛዝን ዝገበርዎ ናይ ብስም ጎይታና የሱስ ክርስቶስ ናይ ምፍዋስ ምስጢርን እዩ። ሓደ ካብቶም ዓበይቲ ናይ ፈውሲ ምስጢራት ድማ ምስጢረ ቁርባን እዩ። ከይተገብኦም ንዝወሰድዎ ከሕምምን ክቐትልን ከሎ፣ ነቶም ተገቢእዎም ዝወሰድዎ ድማ ህይወትን ዝህብ ምስጢር እዩ። እቲ ብዘይ ምስጢረ ቁርባን ዝተዋህበ ፈውሲ ካብ መንፈሳዊ ሓጢኣት ዝሕዊ ኣይነበረን። ምስጢረ ቁርባን ግና ካብ መንፈሳውን ስጋውን ሕማማት ድርብ ሕውየት ዝህብ እዩ። ከምኡ ስለ ዝኾነ ድማያ ቅድስቲ ቤተ ክርስቲያን ምስጢረ ቀንዲል ኣገልግሎት ምፍዋስ ሕሙማት ዝተፈጸመሉ ኩሉ ሰብ ቅዱስ ቁርባን ክወስድ እትምዕድን እትእዝዝን። 5.2.4 ሕድገት ሓጢኣት ምርካብ። ጎይታና ነዚ ምስጢር እዚ ክሰርዕ ከሎ ባዕሉ ከም ዝገለጾ፣ ስጋን ደምን ጎይታና ምእንቲ ሕድገት ሓጢኣት እዩ ተወፍዩ። ሓደ ሰብ ብቓሉ ተነሲሑ፣ ብግብሪ ግና ምስቲ ንሕድገት ሓጢኣቱ ዝተሰውአ መስዋእቲ ሕብረት እንተ ዘይገይሩ፣ እንተ ዘይተኻፊሉ፣ ሙሉእ ሕድገት ረኺቡ ክበሃል ኣይከኣልን እዩ። ማቴዎስ 26:26 ክሳብ 29። ነቲ ኣብ ራእይ 7 ምዕራፍ 14 ተጻሒፉ ዘሎ፣ እዚኣቶም ካብቲ ብርቱዕ ጸበባ ዝመጹ እዮም፣ ንኽዳውንቶም ከኣ ብደም እቲ ገንሸል ሓጺቦም ዘጻዕደዉ እዮም ዝብል ቃል ብምጥቃስ፣ ብደሙ ከም ዝተሓጽቡ ዝኣምኑ ግን ከኣ ካብቲ እዚ ደመይ እዩ ዝበሎ ጽዋእ ዘይሰተዩ ብዙሓት ሰባት ኣለዉ። ክሕጸቡ ዘይክሕጸቡ ግና ንሳቶምን እቲ ዘንጽህ ቅዱስ ደምን ኣበይ ከም ተራኸቡ ክገልጹ ኣይክእሉን እዮም። እቲ ኣበሃህልኦም ይኸውን ዝዓይነቱ ግምታዊ እምበር ዝኾነ ርጉጽነት ዘይብሉ እዩ። ጎይታና ግና ደሙ እንራኸበሉ፣ ልብሲ ምድሓንና ሓጺብና እነጻዕድወሉ ግብራዊ ምስጢርን ስርዓት ደኣ ሂቡና እምበር ንግምታዊ ኾንዶኻዊ ኣካይዳ ኣሕሊፉ ኣይሃበናን። ነቲ ጎይታ ዝሰርዖ ምስጢር ንዒቑ ከይተኻፈሎ ዝነብር ሰብ ከመይ ገይሩ ብደም ክርስቶስ ተሓጺቡ ክነጽህ ክትስፎ ይኽእል? ነቲ ናይ ክርስቶስ ተስፋ ክንረኽቦ እንኽእል በቲ ክርስቶስ ዝሓንጸጸልና መገዲ እንተኼድና ጥራሕ እዩ። ካብ ሓጢኣትካ ምስ ተነሳሕኻ ሕድገት ሓጢኣት ክትረክብ ትኽእል። ካብቲ ንሕድገት ሓጢኣትካ ዝፈስስ ቅዱስ ደም ምስ ትወስድ እዩ። ቅድስቲ ቤተ ክርስቲያንና ምስጢረ ንስሓ ድሕሪ ምፍጻምና ቅዱስ ቁርባን ክንወስድ እትእዝዘሉ ምኽንያት ከኣ ንሱ እዩ። ብደም ክርስቶስ እንሕጸበሉ ግብራዊ መገዲ ንሱ ጥራሕ እዩ። ክዳንካ ከም ዝረስሐ ስለ ዝተኣመንካን ብዛዕባ ምርስሑ ስለ ዝጓሃኻን ጥራሕ ክዳንካ ክጸሪ ኣይክእልን እዩ። ክጸሪ ናይ ግድን ናብ ማይን ሳምናን ክኣቱ ኣለዎ። ተነሲሕካ ከተብቅዕ ነቲ ሕድገት ሓጢኣት ዝህብ ደሙን ስግኡን ከይወሰድካ እንተተረፍካ ድማ መስርሕ ህይወትካ ኣብ ፍርቂ ተኾሊፉ ከም ዘሎ ክትፈልጥ ይግባእ። ሕማምካ ተነጺሩ መድሃኒት እውን ብንጹር ተኣዚዙልካ ከብቅዕ ነቲ መድሃኒት ከይትወስዶ እንተ ኣብየኻ ብዛዕባ እቲ መድሃኒት ጽቡቕ ስለ ዝሓሰብካ ጥራሕ ክትሓዊ ኣይከኣልን እዩ። 5.2.5 ካብ ሓጢኣት ክንሕሎ ይረድኣና። ቅድሚ ምውሳድና ንምውሳድ ብቑዓት ምእንቲ ክንከውን ካብቲ እንፈልጦ ኾነ ዝተሰወረና ሓጢኣት ብንስሓ ንጸሪ፣ ሓጢኣት ንዘይምግባር ከኣ ንጥንቀቕ ወይ ንሕሎ። ከምቲ እስራኤላውያን ገንሸል ፋሲካ ድሕሪ ምብልዖም ንሸውዓተ መዓልታት ብኹዕ እንጌራ ከይበልዑ ስጋን ደምን ናይ ጎይታ ዝወሰደ ሰብ እውን ነቲ ምስኡ ሕብረት ዝገበረ ስጋ ክርስቶስ ከየርክስ ካብ ሓጢኣት ክሕሎ ይግደድ እዩ። ቀዳማይ ቆሮንቶስ ምዕራፍ 6 13፣ 15 ካብ 19 ክሳብ 20፣ ምዕራፍ 10 ቁጽሪ 20፣ 21፣ ካልኣይ ቆሮንቶስ ምዕራፍ 6 ቁጽሪ 14፣ 16። 5.2.6 ኣብ ንሓድሕድና ሓድነት ይህበና። ሓድነት ዘለዎም ሰባት ካብ ሓንቲ መኣዲ ይካፈሉ። እቶም ካብ ሓንቲ መኣዲ ዝካፈሉ ኸኣ ሓድነት ይረኽቡ። ኣብ ባህልና እኳ ተፈላለዮም ዝነበሩ ብኡሳት ድሕሪ ምዕራቕካ ኣብ መወዳእታ መኣዲ ተሰሪዑ ብሓደ ከም ዝበልዑ እዩ ዝግበር። ካብታ ሓንቲ እንጌራ ዝተኻፈሉ ብዙሓት ሰባት ብዙሓት ክንሶም ሓደ ስጋ ከም ዝኾኑ ቃሉ ይነግረና። ቀዳማይ ቆሮንቶስ ምዕራፍ 10 ቁጽሪ 17፣ ግብረ ሃዋርያት ምዕራፍ 2 42፣ 46፣ ምዕራፍ 4 32 ክሳብ 33። ክርስቶስ ኣባና ዝሓድረሉን ዝነብረሉን መገዲ ካብቲ ቅዱስ ስግኡን ክቡር ደሙን ብምውሳድ ምዃኑ ኣብቲ ቀዳማይ ነጥቢ ኣስፊሕና ርኢናዮ ኢና። ክርስቶስ ከም ፍጹም ኣምላኽ መጠን ብህላዌኡ ምሉእን ኣብ ኩሉ ዝርከብን ስለ ዝኾነ ብቅዱስ ቁርባን እቲ ምሉእ ክርስቶስ እዩ ኣብ ነፍሲ ወከፍና ዝሓድር። እቲ ሕብስቲ ተቖሪሱ ንእሽቶ ክፋሉ ስለ ዝወሰድና ክርስቶስ ናብ ኣካላትና ተማቒሉ ነንንእሽቶ ይበጽሓና ማለት ኣይኮነን። ይቐኒየልና ኣቦና። ክርስቶስ ናብ ኩላትና ተማቒሉ ነንእሽቶ ይበጽሓና ማለት ኣይኮነን። እቲ ኣባና ኣብ ብዙሓት ብምልኣት ዝሓደረ ክርስቶስ ሓደ ስለ ዝኾነ፣ ንሕና ብዙሓት ክንስና በቲ ኣብ ኣካላትና ዝሓደረ ሓደ ክርስቶስ ሓደ ኣካል ኢና እንኸውን። ብሓሳብ ስለ ዝተሰማማዕና፣ ስለ ዘይተባኣስና ኣይኮነን ሓደ እንኸውን። ዘይክርስትያን ሰባት እውን ብሓሳባት ክሰማምዑ ክሳነዩ ይኽእሉ እዮም። ካብታ ሓንቲ መኣዲ ጎይታ ሓቢርና ብምክፋል ኢና ሓደ ምዃንና ክረጋገጽ ዝኽእል። እቶም ግንቢ ባቤል ህንጻ ሰናኦር ክሰርሑ ዘንቀዱ ህዝቢ ኣዝዩ ዘደንቕ ስምምዕን ሓድነትን እኳ እንተነበሮም፣ ኣምላኽ ከም ዘይነበሮም ግና ክዝንጋዕ ኣይግባእን። ዘፍጥረት ምዕራፍ 11 ካብ 1 ክሳብ 9። 5.2.7 ምስ ክርስቶስ ሓድነት ይህልወና። እታ እንቆርሳ ስጋን እንባርኻ ጽዋዕን ብቐጥታ ምስ ስጋ ክርስቶስ ሕብረት ኣለዋ። ስለዚ ካብዛ እንጌራ እዚኣን ካብዛ ጽዋዕ እዚኣን ምክፋል ምስ ስጋ ክርስቶስ ሕብረት ከም ዝገበርካ የረጋግጽ። ቀዳማይ ቆሮንቶስ ምዕራፍ 10 ቁጽሪ 15 ክሳብ 18፣ ወንጌል ዮሃንስ ምዕራፍ 6 ቁጽሪ 56። 5.2.8 ምእንቲ ክርስቶስ ክንነብር ይሕግዘና። ምእንታኻ ንዝተሰውአ ስጋ በሊዕኻ ምእንቲ ርእስኻ ክትነብር ኣጸጋሚ እዩ። ንሱ ምእንታኻ ዝሞተ፣ ንስኻ ምእንትኡ ምእንቲ ክትነብር እዩ። እቲ ምእንትኡ ክትነብረሉ እትኽእል መገዲ ኸኣ ስግኡን ደሙን ብምውሳድ እዩ። ዮሃንስ ወንጌል ምዕራፍ 6:57፣ ካልኣይ ቆሮንቶስ ምዕራፍ 5 ቁጽሪ 15፣ ሮሜ 14 ቁጽሪ 7 ክሳብ 9፣ ገላትያ ምዕራፍ 2 ቁጽሪ 20። ምእንትኡ ምንባር ማለት ንዕኡ ጥራይ እምበር ንርእስኻ ወይ ንኻልእ ሰብ ኢልካ እትገብሮ ዘይብልካ ምዃን ማለት እዩ። እታ ክርስቶስ ዝገብራ ጥራይ ክትገብር ምውሳን እዩ። ንኹሉ እቲ ናይ ክርስቶስ ባህሪ ምንጽብራቕ እዩ። ነታ ህይወትካ ንስኻ ዘይኮነስ ክርስቶስ ይነብራ ከም ዘሎ ምርግጋጽ እዩ። በቲ ምስጢረ ቁርባን ስጋ ክርስቶስ ምስ ስጋኻ፣ ደም ክርስቶስ ምስቲ ደምካ ተዋሂዱ ስለ ዘሎ፣ ደጊም ንበይንኻ ኣይኮንካን ዘሎኻ። ስለዚ ኣብታ ምስ ክርስቶስ ሓደ ዝኾነት ሰብነትካ ንክርስቶስ ጥራሕ እተቐድምን እተንግስን ሰብ እንተኾይንካ፣ ምእንቲ ክርስቶስ ትነብር ከም ዘሎኻ ርግጸኛ ምዃን ይከኣል እዩ። 5.2.9 ብዛዕባ መከራ መስቀሉ ክንዝክር ይረድኣና እዩ። ከምቲ ጎይታና ባዕሉ ስግኡን ደሙን ክንወስድ ከሎና፣ ነቲ ንሱ ዝሐለፎ መከራ መስቀል ክንዝክር ዝኣዘዘና፣ ኣብ ቅድሚ ኣዒንትና ተሰቒሉ ክሳዕ ዝረኣየና ንዝክሮ። ሉቃስ ወንጌል ምዕራፍ 22 ቁጽሪ 19፣ ቀዳማይ ቆሮንቶስ ምዕራፍ 11 ቁጽሪ 24 ክሳብ 26፣ ገላትያ ምዕራፍ 3 ቁጽሪ 1፣ ምዕራፍ 4 ቁጽሪ 19። ብዛዕባ ምስጢረ ቁርባን ናይ ክርስቶስ ንመዘከርታ ጥራይ ከም ዝግበር እምበር፣ ስጋን ደምን ናይ ክርስቶስ ከም ዘይኮነ ዝኣምኑ ሃይማኖታትን ውልቀ ሰባትን ብዙሓት እዮም። ብዛዕባ እዚ ኣቐዲምናን ኣስፊሕናን ስለ ዝገለጽናዮ ምድጋሙ ዘድሊ ኣይኮነን። ከምቲ ኣብ ዝኽሪ ዕለተ ልደትና ወይ መርዓና ንቆርሶ ዓይነት ምቁር ሕብስቲ ገይሮም ምርኣዮም ግና ዘሕዝንን ዘፍርድን ህጸጽ እዩ። ጎይታና ንመዘከርታ ይግበርዎ ክብል ከሎ ግን እንታይ ማለት እዩ? ነቲ ናይ መስቀል መከርኡን ሞቱን ኣብ ኣእምሮና ትዝ ክብለና ማለቱ ጥራሕ ደኾን ይኸውን? በደል ክወርደካ ከሎ ነቲ ክርስቶስ ንበደልቱ ዘርኣዮ ትዕግስትን ፍቕርን ምሕረትን ዘኪርካ ንኣታተን ክትገብርን እንተዘይክኢልካ፣ ይቕሬታ፣ ንዓኣተን ክትገብረን እንተዘይክኢልካ ንክርስቶስ ዘኪርካዮ ክበሃል ይከኣል ዶ? ኣብ መዓልቲ ን24 ሰዓታት፣ ኣብ ሰሙን ንሸውዓተ መዓልታት፣ ኣብ ዓመት ን365 መዓልታት ንሓንቲ ሰከንድ እኳ ከይረሳዕኻ እንተዘኪርካዮ እሞ፣ ነቲ ዝዘከርካሉ ቁም ነገሩ ንሓንቲ ክትደግም ፍቓደኛ እንተዘይኮንካ፣ ዘኪሩኒ እምበር ኢሉ ይሕጎሰልካ ዶኾን ይኸውን? ኣብቲ ጸቢብ ሽክናኻ ከም ሓሳብ ጥራሕ ከሽከርክር ውዒሉ፣ ኣብ ባይታ ዘይዓልብ፣ ኣብ ግብሪ ዘይረአ እንተኾይኑ፣ ከምቶም ጎይታይ፣ ጎይታይ ዝብሉ፣ ፍቓዱ ግና ዝጽየፉ፣ ግብሪ ዓመጻ ዘፍቅሩ፣ ንመንግስተ ሰማያት ዘይበቕዑ፣ ክርስቶስ ድማ ኣፍልጦ ዘይሃቦምን ዘይተቐበሎምን፣ ካባይ ርሓቑ ኢሉ ዝጽየፎምን ሰባት ጥራይ እዩ ዝገብር። ማቴዎስ 7 ቁጽሪ 20 ክሳብ 23፣ ኢሳያስ 29 ቁጽሪ 13፣ ትንቢት ኤርምያስ 33 ካብ 30 ክሳብ 32። 5.2.10 ብዛዕባ ፍቕርን ሞትን ክርስቶስ ክንምስክር ይረድኣና እዩ። ስጋኡን ደሙን ክትወስድ ከለኻ፣ መከራ መስቀሉ ዘኪርካ ከተብቅዕ፣ ከይመስከርካ ስቕ ክትብል በደል እዩ። ናይ ምዝካር ጥቕሚ ካባኻ ሓሊፉ ንኻልኦት ዝጠቅም ክኸውን ይግባእ። ንዕኡ እንገብሮ ድማ ብዛዕባ ሞቱ ንኻልኦት ብምንጋር እዩ። ብመሰረቱ ጻውዒትና እውን ደግነት ናይቲ ብሞቱ ዝጸውዓናን ዘድሓነናን ኣምላኽ ምእንቲ ክንነግርን ከነዘንቱን እዩ። ቀዳማይ ቆሮንቶስ ምዕራፍ 11 ቁጽሪ 26፣ ቀዳማይ ጴጥሮስ ምዕራፍ 2 ቁጽሪ 9። መሰረታዊ ዕላማ ናይ ክርስትያናዊ ጽውዓ ምስክር ክርስቶስ ምዃን እዩ። ወንጌል ሉቃስ 24 ቁጽሪ 48 ክሳብ ትንቢት ኢሳያስ ምዕራፍ 44 ቁጽሪ 8 ብሰፊሑ ተዘርዚሩ ዘሎ መወከልሲ ነዚ ዘብርሃልና እዩ። እግዚኣብሔር ክርስቶስ ባዕሉ እውን ሓቀኛን እሙንን ምስክርን እዩ። ራእይ ዮሃንስ ምዕራፍ 1 ካብ ቁጽሪ 4 ጀሚሩ ክሳብ ቀዳማይ ሳሙኤል ምዕራፍ 20 ቁጽሪ 42 ዘሎ ክርስቶስ ንባዕሉ ሓቀኛን እሙንን ምስክር ምዃኑ ዝገልጽ እዩ። መንፈስ ቅዱስ እውን ምስክር ክርስቶስ እዩ። ዮሃንስ ወንጌል ምዕራፍ 15 ቁጽሪ 26፣ ቀዳማይ ዮሃንስ ምዕራፍ 5 ቁጽሪ 7። ስለዚ እቲ ብቅዱስ ቁርባን ምስ ክርስቶስ ሓደ ኣካልን ሓደ መንፈስን ዝኾነ ክርስትያን፣ ነቲ ሓቀኛን እሙንን ምስክር ናይ ምዃን ባህሪ ክርስቶስ ስለ ዝካፈል፣ ሓቀኛን እሙንን ምስክር ብምዃን ብዛዕባ ሞትን ትንሳኤን ናይ ክርስቶስ ክምስክር እዩ ዝነብር። ምስክር ካብ ምዃን ዝበኾረ ቆራቢ ገና ነቲ ዝኣተዎ ኪዳን ዘፍረሰ ጠላሚ እዩ ዝኸውን። ካብዚ ከምዚ እግዚኣብሔር ይሰውረና። 5.3 መን እዩ እቲ ነቲ ሕብስትን ወይንን ናብ ኣበናዊ ስጋን ደምን ዝልውጦ እዩ? እቲ ንምስጢረ ስጋዌ ከም ዝከኣል ዝገበረ፣ ብዘይ ዘርኢ ሰብኣይ ኣብ ማሕፀን ቅድስቲ ድንግል ማርያም ስጋ ዝለበሰ ጎይታ ባዕሉ እምበር፣ ዝኾነ ይኹን ሰብ ወይ መልኣኽ ነዚ ምስጢር እዚ ክፍጽሞ ዝኽእል የልቦን። እቲ እዚ ምስጢር እዚ ክፍጽም ከሎ እንጽልዮ ጸሎት፣ ብጸሎትና ባዕልና ክንልውጦ ዘይኮነስ፣ ጎይታ ብመንፈስ ቅዱስ ነቲ ሕብስትን ወይንን ናብ ስግኡን ደሙን ምእንቲ ክልውጦን፣ ንሕና ድማ ነቲ ብጎይታ ዝተለወጠ ስጋን ደምን ንኽንካፈልን ንኽንካፈልን ብቑዓት ምእንቲ ክገብረና ጥራሕ እዩ። ህይወትን ጸሎትን ናይ ሰባት ዘይኮነስ፣ ጎይታ ባዕሉ እዩ ዝልውጦ። ሓጢኣትናን ድኻምናን ንሕና ነቲ ምስጢር ንኸይንካፈልን ንኸይነካፍልን ደኣ ይዕንቅፈና እምበር፣ እቲ ምስጢር ንኸይፍጸም ከም ዘይዕንቅፍ ካብ ናይ ቆሮንቶስ ቤተ ክርስቲያን ክንመሃር ይከኣል እዩ። ኣብዛ ብዙሕ ውህበታት መንፈስ ቅዱስ ዝነበራ ቤተ ክርስቲያን፣ ክንዲ እቲ ውህበታት ዝኸውን ብዙሕን ከቢድን ሓጢኣት ከም ዝነበራ ካብዚ ዝስዕብ ጥቕስታት ክንግንዘብ ንኽእል። ቀዳማይ ቆሮንቶስ ምዕራፍ 3 ካብ ጥቕሲ 1 ክሳብ ምዕራፍ 15 ጥቕሲ 34 መወከሲ ተቐሪቡሎ እዩ። ዋላ እዚ ኩሉ ከቢድ ድኻምን ሓጢኣትን ደኣ ኣይንበሮም እምበር፣ ህይወት ናይታ ቤተ ክርስቲያን ብዘየገድስ፣ እቲ ኣብታ ቤተ ክርስቲያን ዝተዳለወ ቅዱስ ቁርባን ዝፈርድን ከይተገበኦም ንዝበልዕዎ ዝበልዕን ህያው መስዋእቲ ነበረ እዩ። ቀዳማይ ቆሮንቶስ ምዕራፍ 11 ቁጽሪ 27 ክሳብ 30። ካብ ድራር ጎይታ ክንካፈል ክንሓስብ ከሎና፣ ኣብ ገዛእ ርእስና እምበር ኣብ ህይወት ካልኦት ክንፈርድ ኣይግባእን እዩ። እቲ ኣብ ህይወቱ ምፍራድ ገዲፉ፣ ኣብ ህይወት እቶም ዝካፈሉን ዘካፍሉን ካልኦት ሰባትን ዝፈርድ ሰብ ዝገብሮ እውን ኣይፈልጥን እዩ። ከይተረድኦ ኣብ ልዕሊ እቲ ምስጢር ዝፍጽም ቅኑዕ ፈራዲ ዝኾነ ጎይታ እዩ ዝፈርድ ዘሎ። ብመሰረቱ ፍርዲ ናይ ኣምላኽ እምበር ናይ ሰብ ኣይኮነን። ቀዳማይ ቆሮንቶስ ምዕራፍ 4 ቁጽሪ 5 ክሳብ መልእኽቲ ያዕቆብ ምዕራፍ 4 ቁጽሪ 12። እቶም ኣብ ዓዲ ናዝሬት ሃዋርያ ጳውሎስ እታ ኣመንዝራ ሰበይቲ፣ እቲ ተጋውን ጸላይን ዝተገብረ ፍርዲ ዘይቅኑዕን ዘሕፍርን ከም ዝነበረ ርኡይ እዩ። ካብቲ ኣብ ልዕሊ እግዚኣብሔርን ኣብ ልዕሊ እቲ እግዚኣብሔር ዝቐብኦ ሰብን ህይወቱን ብዙሕ ክንመሃር የድሊ እዩ። ዮሃንስ ወንጌል ምዕራፍ 1 45 ክሳብ ቀዳማይ ሳሙኤል 26 ቁጽሪ 16 ነዚ ዝምልከት፣ ነዚ ዘብርህ ጥቕስታት ተቐሚጦምልና ኣለዉ እዩ። 5.4 ሰባት ቅዱስ ቁርባን ንዘይምውሳድ ዘቕርብዎ ምኽንያታት። ቀዳማይ፣ ዘሰክፎም ሓጢኣት ስለ ዘሎ። ምስ ሓጢኣትካ ከይተገባእካ ብድፍረት ካብዚ ምስጢር ዝምክፋል ብርግጽ ዝኸፍአ ሓጢኣት እዩ። እንተኾነ፣ ካብ ነቲ ሓጢኣት ምንስሓ ሓዲግካ ሕድገት ሓጢኣት ንምርካብ ስግኡን ደሙን ምውሳድ ብቐንዱ ነቲ ቅዱስ ቁርባን ምግዳፍ ዝገደደ ሓጢኣት እዩ። ካብ ነቲ ፈውስስ ነቲ ሕማም ምምራጽ ዝዓይነቱ ናይ ዓየሹ ምርጫ እዩ። ቅድሚ ሕጂ ኣዳም ኣይትብላዕ እናተባህለ ብምብልዑ እዩ ናብ ሞት ዝወደቐ። ናይዚ መድሃኒት ድማ ካብዚ ስጋን ደምን ናይ ክርስቶስ ምብላዕ እንተዘይበላዕኻ ናይ ዘለኣለም ህይወት የብልካን ተባሂሉልና ኣሎ። ኢየሱስ ንሓጢኣት ምኽንያት ክኸልእ እዩ ዝመጸ እሞ ንሓጢኣትና ምኽንያት የብልናን። ዘፍጥረት 2 ቁጽሪ 16 ክሳብ ዮሃንስ ምዕራፍ 15 ቁጽሪ 22 ተቐሪቦምልና ዘለዉ ጥቕስታት ነዚ ሓሳብ እዚ ዘብርሁ እዮም። ካልኣይ ወይ ክልተ፣ ኣብ ልዕሊ እቲ ዘካፍል ዘሎ ኣገልጋሊ፣ ብሓፈሻ ድማ ኣብ ልዕሊ እታ ቤተ ክርስቲያን ንዕቐት ምስ ዝህልዎም እዩ። ገለ ገለ ንኻልኦት ኮንካ ንርእስኻ ምጽዳቕ ዝኣመሉ ፈሪሳዊ ህይወት ዘለዎም ሰባት፣ እዚ ኣብ ካልኦት ናይ ምፍራድ ሓጢኣቶም ኣብ ዓይኖም ከም ጉንዲ ኮይኑ ስለ ዝኽውሎም፣ ብዛዕባ ሰባት ኮነ ብዛዕባ ኩነታት ዝንቡዕ ኣረኣእያ ስለ ዘለዎም እዮም። ስለዚ ብህይወቱን ብኣካይዳኡን ዝዕንቅፍዎ ኣገልጋሊ ቅዱስ ቁርባን ከቕርብ ምስ ዝርእዩ፣ ብኢድ እዚ ካህንዚ ኣይወስድን እየ፣ እቲ ምስጢር ተፈጺሙ፣ እቲ ሕብስትን ወይንን ናብ ስጋን ደምን ናይ ጎይታ ተለዊጡ ኢለ ኣይኣምንን እየ ይብሉ እዩ። እዚ ምስጢር እዚ ብኸመይ ከም ዝፍጸም ካብ ዘይምፍላጥ ዝመጽእ ሓዲግ ትዕቢትን ድንቁርናን እዩ። 5.5 ኣገባብ ኣፈጻጽማ ምስጢረ ቁርባን። ካብ ቅዱስ ቁርባን ክካፈል ብቑዕ ዝኸውን መን እዩ? ቀዳማይ፣ ኣብ ክርስቶስ ሓቀኛ እምነት ዘለዎ ምዃን። ኣብ ክርስቶስ ምሉእን ሓቀኛን እምነት ዘይብሉ ሰብ ካብ ስጋን ደምን ናይ ጎይታናን መድሓኒናን የሱስ ክርስቶስ ክወስድ ኣይግብኦን እዩ። እቲ ዘይኣምን ምዃኑ ዘውርደሉ ኩነኔ ከይኣኽሎስ፣ ከይተገብኦ ካብቲ ቅዱስ ስጋን ክቡር ደምን ናይ ክርስቶስ ብድፍረት ምስ ዝወስድ ዝበኣሰ ኩነኔ እዩ ዘስዕበሉ። ነቲ ምስጢር እንታይ ምዃኑ ስለ ዘይፈልጦ እንታይ እዮም ዝወስዱ ዝብል ናይ ምፍላጥ ህንጡይነት ሓዲርዎ ኣብ እምነት ዘየለ ሰብ ክመጽእ ይኽእል እዩ። ካህናት ንዘይፈለጥዎ ሰብ ከቕርቡ ዘይግብኦም ምኽንያት ከኣ ንሱ እዩ። ካልኣይ፣ ንስሓ ምእታው። ዘይተነሳሕካሉ ሓጢኣት እናሃለወካ ካብ ቅዱስ ቁርባን ምውሳድ ኣይግባእን እዩ። ከይተገባኣካ ብድፍረት ትወስዶ ስለ ዘለኻ ኩነኔ እምበር ህይወት ኣየውህበካን እዩ። ምግቢ ወይ መድሃኒት ኢልካስ ጓህሪ ከም ምኹላስ እዩ ዝቑጸር። ስለዚ ስርዓት ቅድስቲ ቤተ ክርስቲያንና ብዝእዝዞ መሰረት እቲ ቅዱስ ቁርባን ዝወስድ ሰብ ናብ ኣበ ንስሕኡ ኣበ ነፍሱ ቀሪቡ ክናዘዝ ይግባእ። ካህናት ንዘይተናዘዘ ሰብ ካብ ቅዱስ ቁርባን ናይ ምኽልካል ሃዋርያዊ ስልጣን ኣለዎም። እዚ ድማ ንረብሓ ናይቲ ካህንን ምእመንን እምበር ንኻልእ ምኽንያት ኣይኮነን። ከም ዝቐትሎ እምበር ከም ዘየሕውዮ እናፈለጥካ ንሕሙም ዘይግብኦ መድሃኒት ኣይተውሕጦን ኢኻ። እቲ ካህን ከም ዘይግብኦ እናፈለጠ እንተሃበ ብደም ናይቲ ዝቖርብ ሰብን በቲ ብሕድሪ ዝተዋህቦ ቅዱስ ስጋን ክቡር ደምን ናይ ክርስቶስ ክሕተት እዩ። ሰለስተ፣ ዕርቂ ምስ መባእስትኻ ኢሉ። ንብጻይካ ንስኻ ጉሂኻሉ እንተሊኻ ወይ እውን ብጻይካ ጉሂልካ ከም ዘሎ እንተፈሊጥካ ብልብኻ ክትሓድገሉ ጥራይ ዘይኮነ ብኣካል ኬድካ ብዛዕባ እቲ ዘባእሰኩም ነገር ዕርቂ ክትገብር ይግባእ። ከይተዓረቕካ ስግኡን ደሙን ምውሳድ ኣዝዩ ዓብዪ ድፍረት እዩ። ይትረፍ ክትወስዶ ነዛ መባእ እኳ ብድፍረት ክትህብ ኣይግባእን እዩ። ምሕረት ዘይኮነስ ፍርዲ እዩ ዘስዕበልካ እዩ። ማቴዎስ ምዕራፍ 5 ቁጽሪ 23ን 24። እቶም ኣገልገልቲ ቤተ ክርስቲያን ብዛዕባ ባእሲ ናይቶም ምእመናን ዝፈልጥዎ እንተልይዎም ገሲጾም ናብ ዕርቂ ከብጽሕዎም እምበር ከይተዓረቑ ከቕርብዎም ኣይግባእን እዩ። ነቲ ቁርባን ከም ታራ ምግቢ ዝርኢ ክትከውን ኣይግባእን እዩ። ህይወት ዘለኣለም ዝህብ፣ ዝፈርድ፣ ዝኹንን፣ ዝቐጽዕ፣ ዘሕዊ መለኮታዊ ምግቢ ምዃኑ ክፍለጥ ይግባእ እዩ። ቀዳማይ ቆሮንቶስ 11፣ 27ን 34። እቲ ከም ኣማናዊ ስጋን ደምን ናይ ጎይታ ዘይኮነስ ከም መዘከሪ ጥራይ ዝሓስቦ ሰብ ንስጋ ጎይታ ዘየለለየ ሰብ እዩ። ጎይታና ነቲ ሕብስቲ ብኢዱ ኣልዒሉ እዚ ስጋ እዩ፣ ነዚ ጽዋእ ወይኒ ኣልዒሉ ድማ እዚ ደመ እዩ ኢሉ ክንሱ ንቅዱስ ቁርባን ሕብስትን ወይንን እምበር ስጋን ደምን ናይ ክርስቶስ ኣይኮነን ኢሉ ዝሓስብ ሰብ እቲ ንክርስቶስ ገጽ ንገጽ ዝቃወም ጸላኢ እዩ። ኩሉ ግዜ ዘይብቑዕን ሓጥእን ምዃንካ ምሕሳብ እዩ። ዋላ እቲ ንዝለዓለ እምነት ዘሎካ ሓቀኛ ንስሓ እተነሳሕካ፣ ምስ ኩሉ ሰብ ብፍቕርን ብዕርቅን እትነብር እንተኾንካ፣ ስጋን ደምን ናይ ክርስቶስ ክትወስድ ናብ ዘብቅዓካ ፍጹምነት ክትበጽሕ ኣይከኣልን እዩ። ጽድቅና ኩሉ ግዜ ከም ጽዩቕ ጨርቂ እዩ። ብምሕረቱን ሕያውነቱን ጥራይ ኢና ብቑዓት እንኸውን። ትንቢት ኢሳያስ ምዕራፍ 64 ቁጽሪ 6። ካብ ኩሉ ሓጢኣት ምሉእ ብምሉእ ነጺህካ ክንስኻ ብቑዕ እየ ዝብል ሓሳብ እንተልዩካ ጥራሕ እቲ ዝኸፍአ ሓጥእ ኢኻ እትኸውን። ምኽንያቱ እቲ ዝዓበየ ናይ ትዕቢት ኣበሳ ጠቢቑካ ኣሎ። ቅዱሳን ኣይብቑዕን እየ፣ ኣነ መን እየ እናበሉ ንርእሶም የትሕቱ ነበሩ። ቅዱስ ጴጥሮስ ኣነ ሓጥእ ሰብ እየ እሞ ካባይ ርሓቕ ምስ በለ እዩ ንሃዋርያነት ተሓርዩ። ካብ ሕጂ ገፋፍ ሰብ ክትከውን ኢኻ ዝተባህለ። ቀዳማይ ቆሮንቶስ ምዕራፍ 15 ቁጽሪ 8 ክሳብ 10፣ ወንጌል ሉቃስ 5 ካብ 8 ክሳብ 10። እቲ ሓለቓ ሚእቲ ንስኻ ናብ ቤተይ ክትኣቱ ኣነ ኣይበቕዕን እየ ስለ ዝበለ፣ በታ ናብዚ ትሕትና እዚ ዘብቅዓቶ ሓቀኛ እምነቱ ጎይታ ተደነቐ። ማቴዎስ 8 ቁጽሪ 5 ክሳብ 10። ንሕና እውን ስጋን ደምን ናይ ክርስቶስ ናባና ናብ ውሽጥና ክኣቱ ዘይንበቅዕ ምዃንና ምስ እንእመን ኢና ካብ ስግኡን ደሙን ምውሳድ ብቑዓት እንኸውን። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ዝሰማዕናዮ ቃል ከኣ 30ን 60ን 100 ሰናይ ፍረ የፍርየልና። ኣሜን። ኣሜን። ኩላህና ቃለ ህይወት የስምዓልና። ሕራይ፣ እቲ ግዜ ናይ ጉባኤ እዩ። ኣብዚ ናይ ሎሚ ምሸት ይኹን ኣብቲ ዝሓለፍናዮ መጀመርያ ምስቲ ርእስትና ዝኸይድ ተወሳኺ ሓሳባት ንጉባኤ ይጠቅም እዩ ንብሎ ኣበርክቶ ክንገብር፣ ከምኡ እውን ሕቶ፣ ርእይቶ፣ ነቐፌታ እንተለውን ከነዕርዮ ዘለና ክንደግሞ ዘይብልና ጌጋ፣ እዚ ኩሉ ክንቅበል ድልዋት ኢና። እቲ ግዜ ናይ ጉባኤ እዩ፣ ግዜና ንጠቐመሉ። ይስማዕ ኣሎ ድዩ? መዋዕለ ክሓትት ኣቦና። ሕራይ፣ ሕራይ ኣቦና። ሰባት ካብዞም ናብ ቅዱስ ቁርባን ንኸይቀርቡ ዘቕርብዎ ምኽንያታት ተዘርዚረን ኣለዋ። ካብዘን ኩለን እታ ዝዓበየት ምኽንያት ወይ ብዙሓት ሰባት ከተዛርቡ ከለኹም ዘጋጠመኩም ኣየነይቲ ምኽንያት እያ? ቃለ ህይወት የስምዓልና። ስለ ተሳትፎኹም ከዓ እግዚኣብሔር ጸጋ የብዝሓልኩም። ኣሜን። ምናልባት ዝተሓተተ ሕቶ ኣባይ ዶክተር ጽጋብ ዝሓተትዎ ሰሚዕናዮ ክንከውን ንኽእል። ተሰሚዑ ይኸውን ተስፋ ገብር። ናብ ቅዱስ ቁርባን ክንመጽእ ንኸይመጹ ሰብ ብዙሕ ግዜ ወይ ንሕና ብዙሕ ግዜ ምኽኒት ነቕርብ ኢና። ካብቲ ቀንዲ ምኽንያታት ተደጋጊሙ፣ እቲ ቀንዲ ምኽንያት ብብዙሕ ግዜ ዝደጋገምሲ ኣየናይ እዩ እቲ ምኽንያት? እያ እታ ሕቶ። ስለዚ እታ ሕቶ ካብ ጉባኤ እያ መጽያ፣ መልሲ እውን ናብ ጉባኤ ከነፍቅድ ኢና ማለት እዩ። ካብ ዝሰማዕናዮ፣ ካብ ዘጋጠመና ብዙሓት ሰባት ከርክበሉ እየ እንዳበሉ ዝደናጎዩ፣ ከርክበሉ እየ እንዳበሉ ምስ ነብሶም ከይተዓረቑ ሞት ዘርከቦም፣ ከርክበሉ እንዳበሉ ግዜኦም ዘሕለፉ ብዙሓት እዮም። እሞ ካብቲ ተደጋጋሚ ምኽኒትሲ እቲ ቀንዲ እንታይ እዩ? እያ እታ ሕቶ። መልሲ ናብ ጉባኤ እዩ ማለት እዩ። ዘዝመስለና ካብ ዝሰማዕናዮ፣ ካብ ተመኮርናዮ፣ ዘዝመስለና እታ ቀንዲ ናብ ቅዱስ ቁርባን ከይንመጽእ እትኽልክለናስ እንታይ እያ? ኣነ ዶ ክፍትና ኣቡና መርጌታ? ሕራይ ኣማኑኤል። እዋ። እዋ፣ ሕጂ እተን ክልተ ምኽንያታት ደቕረበን እተን ስክፍታታት፣ ሓንቲ፣ እቲ ንቁርባን ዘይምብቅዖም፣ እቲ ሓንቲ ደሰክፎም እቲ ሓጢኣት ስለ ዘሎ ኢልኩም፣ እታ ካልኣይቲ ከዓ፣ ብሓፈሻ ኣብ ልዕሊ እቲ ቤተክርስትያን ኮነ እቲ ካህን ድዩ ገለ ክስታይ። ኣነ እንታይ ምመላእኹ ስኒ፣ ምናልባት እቲ ዋላ ከም ባህሊ ንበሎ ብዘለምዲ ሰብ ቤተክርስትያን ብዘይ ብዙሕ ኣፍልጦ ብዘይ ምፍላጥ ስለ ዝመላለስ ሕጂ ክትወስድ ክትቅበል ዋላ እቲ መንእሰይ ዝኾነ ይኹን ወይ ዝበለ ዕድመ ክወስድ ከሎ ገና ተርክበሉ ንእሽተይ እንዲኻ ንእሽተይ ኣይኮነ ምስ ዓበኻ ግዜ ኣለካ እንዳተባሃለ ዝኸይድ ብተለምዶ ዝመፅእ እሱታቱ ንድሕሪት ዝስሕበና ይመስለኒ። የቐኒል። ብጣዕሚ ፅቡቕ። ሓደ ካብቲ ንቅዱስ ቁርባን ኣብ ግዜናን ኣብ ንእስነትናን ከይንወስዶ ዝገብረና ካብቲ ኣዝዩ ጎዳእን ሃሳይን ዝኾነ ባህልን ልምድን ዝፀንሐ እዩ ማለት እዩ። ምክንያቱ ዝበዝሕ ሰብ ምርኩስ ምስ ገበረ፣ ዓዲ ውዒል ምስ ኮነ፣ ጥሮታ ምስ ኮነ፣ ክሓርስ ከንደፋርስ ኣብ ዘይክእል ኣብ ፀሓይ ክፅሎ ኣብ ጎኒ ገዛ ምስ ወዓለ ጥራይ ቅዱስ ቁርባን ከም ዝወስዶ እምበር ሓደ ጎበዝ ሓደ በፅሒ ቅዱስ ቁርባን ክወስድ እዚ ከም ባህሊ ማለት ጎዳእን ሃሳይን ባህልን ልምድን ተባሂሉ ዝግለጽ ሓደ ካብቲ ምኽንያት ንስኻ ደኣ መንእሰይ እንዲኻ፣ ንስኺ ደኣ ቆልዓ እንዲኺ፣ ኣበይ በፂሕክዮ ተርክበሉ ነቲ ንፅባሕ ኣይትበል ዝብል ሕጊ ወንጌል ለዊጥካ ተርክበሉ ኢኻ ብዝብል ጉጉይ ባህልን ልምድን ሓደ ካብቲ ቀንድን ዕንቅፋት ኮይኑ ዘሎ እዩ። ብጣዕሚ ፅቡቕ ኣማኑኤል፣ ቃለ ህይወት የስምዓልና። ህይወት እየ። ሕራይ። ኢልኩሞ ኢኹም ኩልኹም ከምዚ ሕጂ ኣማኑኤል ክብሎ ዝፀንሐ እውን ገሊፅኩሞ ኢኹም። ብዝሓለፈ እውን እቲ ቁርባን ሲ ካብቲ 40ን 80ን ምስ ተጠመቅካ ትኽ ኢሉ ክኸይድ ከም ዘለዎ ስጋዕ ወድኹን ጓልኩን ኢልኩም ገሊፅኩምልና ኢኹም። እቲ ካብቲ ቁርባን ምኽንያታት ከዓ ሓንቲ መብዛሕትኡ ኣብ ደቂ ተባዕትዮ፣ ደቂ ኣንስትዮ ዋላ እንዳደለና እውን በቲ ትምህሩና ሲ ዋላ ፀቢቕና ይንፍለጦስ በቲ ንመሃሮ እውን ሲ ቀልጢፍና ክስታይ ንገብር ኢና። ኣብ ደቂ ተባዕትዮ ግን ዓባይ ሽግር ኣላ። ከምዚ ብጣዕሚ ሓደ ሓደ ግዜስ ከምቲ ትምህሩና ሓጢኣት ነናትካ እትእቱ ንሕና ከዓ እታ ናይ ቃል ኪዳን ናይ ተዋህዶ ከዓ ሰብኣይን ሰበይትን ሓደ እዮም፣ ብሓንሳብ ክትቆርብ ኣለካ እያ ትብል። ኣብኣ ቁሩብ ተይሳ ከዓ ምኽንያት ኣላ ተትርፈና ብሕልፊ ምስ ዓበና እውን እቲ ምስ ፈለጥና እውን ኮይኑ ይስማዓኒ እሞ እሳ ከዓ ቁርሲ ከተብርሁልና ፅቡቅ ነይሩ። ነዞም ናህና ክሰምዑ እግዚኣብሔር ይመስገን። ስለዚ እቲ ብዙሕ ግዜ ካብቲ ኣብ ዝበዝሕ ግዜስ ሰበይቲ ፍቓደኛ ክትከውን ከላስ ሰብኣይ ቀልጢፉ ፍቓደኛ ኣይከውንን። ስለዚ ኣብ ዝበዝሕ ግዜ ብትኽክል ኣብ ዝበዝሕ ግዜ ከምኡ የጋጥም እዩ። እቲ ምኽንያታት ብዙሕ ክኸውን ይኽእል እዩ። እቲ ዕዮ ናይ ቤተ ክርስቲያን ግን ነቲ ክጸኒሕ እየ ዝብል ዘሎ ሰብኣይ ይኹን ሰበይቲ እንታይ እዩ ትኸጽንሓካ ዘሎ፣ ትኸጽንሓካ ትሓስቦ ዘለኻ ምኽንያት እንታይ እዩ ተባሂሉ ቤተ ክርስቲያን ተኣበ ንስሓ ነቲ ጸገማት ኣለልዩ ፍታሕ ክረኽበሉ። መብዛሕትኡ ግዜ ከምቲ ኣማኑኤል እውን ዝሓውና ዝበላ ምስ በቃዕኹ እየ ዝወስድ፣ ኣነ ገና ኣይበቃዕኹን ዝብል። እዚኣ ኸ ሓንቲ ካብተን ዓበይቲ ጌጋታት እያ። ኣብዚ ኣርእስትና ናይ ሎሚ እውን ጠቒስዋ ኣሎ። ስለዚ ንሕና ነቲ ሕሊናና ዝወቐሰና ሓጢኣት ብንስሓ ከነቕርቦ፣ ዝወሰድናዮ መሊስና፣ ዝበደልናዮ ክሒስና፣ ንዝተቐየምናዮ ይቕረ ኢልና፣ ንዝበደልናዮም እውን ምሕረት ሓቲትና፣ እቲ ዝከኣለና ምስ ገበርና፣ ብድሕሪኡ ግን ናብ ብቕዓት ብቑዓት ንክገብረና ኢና ንወስዶ እምበሪ ስለ ዝበቓዕና ኣይኮንናን ንወስዶ ማለት እዩ። ስለዚ እውን ሓደ ካብቲ ንድሕሪት ዝመስል ኣነስ ኣይበቓዕኹን፣ ኣብ ምንታይ በፂሐዮ፣ እንታይ ገይረ፣ ብግቡእ ኣይፀምኩን፣ ብግቡእ ኣይፀለኹን፣ ቤተ እግዚኣብሔር ኣይተመላለስኩን፣ ስለዚ ከምዚ ኢለ ክወስዶ ኣይክእልን እየ ዝብል፣ ኣይብቑዕን እየ ዝብል ምኽንያት። እታ ሓቂ ግን ብቑዓት ንክገብረና፣ ኩሉ ግዜ ኣቦታትና ክፅልዩ ከለዉ ሲ ብቑዓት ግበረና ከምዚ ኢልና ክንፅሊ፣ ዋላ ነታ ጸሎት ክንፅሊ እውን ንሱ እንደዘይኣኽኢሉና፣ ንሱ እንደዘይረዲእና ባዕላህና ክንፅልያ ኣይንኽእልን ኢና ማለት እዩ። ስለዚ ብተደጋጋሚ ይረአ እዩ ብትኽክል። ኣይ ቃለ ህይወት የስምዓልና። ካልእ? ይቅሬታ ኣቦና። ኣቤት። ኣነ ትእዛዙ እየ። ሕቶ ኣለኒ። ሕጂ ኩሉ ሰሚዐኩም። ሓድሽ ኣነ ኣብ ናይ ቤተክርስትያን ምእታዊ እዚኣ ዓመት ጀሚረ ዘለኹ ብጣዕሚ ኣብ ቤተክርስትያን ምኽያድ። ሕጂ ኣነ ከማን ኣብ ይሰምዕ እየ ብናይ ቁርባን ከማን ክወስድ ደልየ፣ ግን ሰብ ኮፍ ኣቢሉኒ ጽቡቅ ገይሩ ከርድኣኒ ይደሊ እየ ቅድሚ ምውሳድ። ጽቡቅ። እንታይ ሕጂ እንታይ ክገብር? ኣብ ናይ ማርያም እየ ዝኸይድ ዘለኹ፣ ግን እንታይ ክገብር ኣይፈልጥን እየ። ኣብ ናይ የሱስ ክገብር ደልየ፣ ግን ኣብኡ ስለ ዝኸይድ ዝነበርኩ ኣብ ዓዲ ምስ ኸድኩ። ኦኬ። ብጣዕሚ ጽቡቕ። ኣብቲ ትሳለሞ ትኸዶ ዘለኻ ቤተ ክርስቲያን ነዚ ክሕግዙኻ ዝኽእሉ እትሪኦም ዓቕሚ ዘለዎም ክሕግዙኻ ዝኽእሉ ኣቦታት ካህናት መሪጽካ ከተዘራርቦም ትኽእል ኢኻ። ኣብዚ እውን ኣብ ማእኸልና ኣቦይ ቀሺ ወልደ ትንሳኤ ኣለዉ፣ ሰምዑና ኣለዉ፣ ሰምዑኻ ኣለዉ። ቴሌፎን ናቶም ወሲድካ እውን ኩሉ ግዜ ነዚ ኣገልግሎት ዝመሃብ ዝተዳለዉ እዮም። ኣብ ዝኾነ ግዜ፣ ኣብ ዝጠዓመካ ግዜ ቴሌፎን ደዊልካ ክትረኽቦም ትኽእል ኢኻ ብኣካል ማለት እዩ። ድሕራይ ኣብዚ ክመፁ ይኽእሉ እዮም ማለት ድዩ? ኣብዚ ቤተክርስትያን ኣለዉ። ኣብዚ ቤተክርስትያን ክትመፅእ ተኽኢልካ፣ ክትመፅእ ዘይትኽእል ተኾንካ ከዓ ብቴሌፎን ክትረኽቦም ትኽእል ኢኻ። ሕራይ፣ ሕራይ፣ እሺ። እወ። ኣበይ ኢኻ ትቕመጥ ዘለኻ ትእዛዙ? ኣነ ኣብ ኮሎምበስ ኦሃዮ። ኣብ ኮሎምበስ ኦሃዮ። እወ። በቃ ደሓን፣ ቴሌፎን ናይ ኣቦና ትወስድ፣ ኣብ ዝኾነ ግዜ ክትድውለሎም ትኽእል ኢኻ። ሕራይ፣ ቴክስት ክገብረልካ ኣነ። እወ፣ ቴክስት ግበረለይ ምስ ወዳእና። ሕራይ፣ እሺ። ሕራይ፣ ዶክተር ጽጋብ ከም ቴክኒሻል ኮይኖም በቲ ካልእ ከዓ ይኣልዩና ኣለዉ። ናይ ኣቦ ቀሺ ወልደ ትንሳኤ ቴሌፎን ቴክስት ክገብሩልካ እዮም። ሕራይ፣ ሕራይ፣ እሺ፣ ኣሜን። ሕራይ፣ ብጣዕሚ ጽቡቕ። እግዚኣብሔር ይባርኽካ ንሓለኻ ንትእዛዙ። ኣሜን። ሕራይ፣ ካልእ እንታይ ኣለና? ክውስኽ ዶ ኣቦና? እንድሕር ሰብ ካልእ ዕድል ዘይበሎ ኣነ። ደሓን እንተልዮም ቅድሚያ ክንቦም ኢና፣ ግን ኢዶም ሓፍ ኣብ ዘበሉ ይንርእን ዘለና፣ ክንደግመካ ኢና፣ ጸገም የብሉን። ኣነ ኣለኹ መስለኒ ኣቦና። ሕራይ፣ ሕራይ፣ እሺ። ከመይ ኣምሲኹም? ድሕሪት እየ መፅየ እኳ፣ ደንጉየ ኣትየ ስራሕ። እግዚኣብሔር ይመስገን። ንኩልኹም ሰላም፣ ሰላም ከዓ ኣራኽበና። ኣሜን፣ ኣሜን። እወ፣ ክብሪ ምስጋና ንኣምላኽ ይኹን። እቲ ናይ ቁርባን ብዙሕ ግዜ ድፍእ ኣብ ዓዲ እኳ ከምዚ ሕጂ ዘለናዮ ንሕና ኣይነበረን። ኣነ ከም ድመስለኒ ከዓ ካብቲ ንስሓ ኣቦኻሲ እቲ ትምህርትን እቲ መስመርን እንድሕር ኣትሒዙካ ብንስሓ ኣቦኻ ምድፍፋር ክትኣትዋ ትኽእል ኢኻ፣ ክትገብራ ትኽእል ኢኻ፣ ናብ ምቑራብ ክትቀርብ ትኽእል ኢኻ ብል ኣነ በዚ ናተይ ኣብ ዓዲ ከለኹ ስለ ዘይሓሰብክዎ፣ ኣብዚ ምስ መጻኹ ግን ኣቦታተይ ምስ ረኸብኩ በዓል ኣባ ቀሺ ምስ ኣስተምሃሩና፣ ደቅና ማኡ ምስ ዓበያ፣ ብኸምኡታት ብዙሕ ግዜ ቤተክርስትያን ብምልላስና ምስ ትንስሓ ኣቦኻ ከዓ ብዙሕ ርክብ ካብ ምግባር ተደፋፊእኻ ክትገብሮ ትኽእል ኢኻ፣ ትፍጽሞ ኣብቲ ናይ እግዚኣብሔር መንገዲ እንድሕር ኣቲኻ ሓንሳእሲ ብኸምኡ ኣብ ቁርባን ክትቀርብ ትኽእል ኢኻ እምበር በቲ ናይ ዓዲ እኳ ኣብ ዓዲ ብዙሕ ዝደፍኡኻ ኣቦታት የለውን ንኽትቅበል። እግዚኣብሔር ይመስገን። ቃለ ህይወት የስምዓልና ኣዴና፣ ኣዴና ኣይነ ኣለም። ኣሜን። ኣብ ዓድና እቶም ጓሶትሲ በብግዚኡ ኣብቲ ሳዕሪ ክበልዓሉ ዝግብኦን ነተን ማል ኣብቲ ሳዕሪ ይወስድወን፣ ማይ ክሰትያሉ ኣብ ዘለዎ ግዜ ናብ ማይ የውርድወን፣ ፀሓይ ኣብ ዝኾነሉ ግዜ ከዓ ኣብ ፅላል የዕሪፈን ከም ዘዕርፋ ይገብርወን። ስለዚ እቲ ጉስነት ከዓ ናብ ቤት እግዚኣብሔር ክትመፅእ፣ ናብ ንስሓ ክትመፅእ ዓቢ ዓቢ ታራ እዩ ዘለዎ። ኣብ 3 ሰነ ኣብ መጽሓፈ ስንክሳርና እታ ማርታ ዝትበሃል ኣደሲ ምስ መጸት እቶም ኣቦ ነብስኺ ይደሊ ኣሎ እግዚኣብሔር፣ ንብረትኪ ዘይኮነስ ነብስኺ ይደሊ ኣሎ። ንብረትኪ ኣየድልዮን እዩ እግዚኣብሔር፣ ወርቅኻ ኣየድልዮን እዩ፣ ሞባእኪ ኣይኮነን ዝደሊ። ሎማዓንቲ ነብስኺ ይደሊ ኣሎ ኢሎም እዮም፣ ናብ ንስሓ ከም ትመጽእ ቁርፂ ዝኾነ ውሳኔ ከም ትወስድ ገይሮማ እሞ ትኽክል እዩ። እዚ ኣደ ዓይነ ዓለም ዝበለቶ እቶም ኣገልገልቲ ክንደክም የብልናን። ትማሊ ተዛሪበ ነይረ፣ ሎሚ ተዛሪበ ነይረ ዘይኮነስ ሎሚ ኸ እንታይ ትገብሩ ኣለኹም? ሎሚ ኸ እንታይ ተሪፍኩም? ሎሚ ኸ እንታይ ጎዲልኩም? ናብ ቤት እግዚኣብሔር ከይትመፁ እንታይ እዩ ዘጸግመኩም? ሓደ ሓደ ግዜ ከምቲ ናይ ሃዋርያት ቤተ ክርስቲያን ትነግረና፣ ጸገማት እንተ ደኣ ኣልይዎም፣ ንኣብነት እቲ ትምህርቲ ንስሓ ዝወሰደ ኣገልጋሊ ወይ ዝወሰደት ኣነ ከምዚ ዝመሰለ ዕዳ ናይ ሰብ ኣለኒ፣ እንተ ኢላ እውን ቤተ ክርስቲያን ክሳብ ክንድኡ ትሕግዝ ከም ዝነበረት ሃዋርያ ቅዱስ ጳውሎስ ኣብ ቤት ማእሰርቲ፣ ንኣናሲሞስ ምስ ረኸቦ ኣብ መልእኽቲ ሃዋርያ ጳውሎስ ናብ ፊሊሞና ኣብኡ ምስ ረኸቦ ሃዋርያ ጳውሎስ ወንጌል ብምስባኹ እዩ ተኣሲሩ። ኣናሲሞስ ግን ብገበን እዩ ተኣሲሩ ማለት እዩ። ማለት ሰራሕተኛ ናይ ፊሊሞን ዝተባህለ በዓል ጸጋ እዩ ነይሩ። ፊሊሞን ከዓኒ ኩሉ ከም እሙን ኣገልጋሊ፣ ኣሚኑ ብሕድሪ ምስ ሃቦ ነቲ ገንዘብ፣ ኣባላሽዩ ዘሪፉ እዩ ዝኸይድ ማለት እዩ። ኣብ እስር ቤት ምስ ኣተወ እሞ ሃዋርያ ጳውሎስ ወንጌል ምስ ሰበኸሉ፣ እንታይ ኢልዎ ንሱ ግን እሞ ኣነሲ ገበነኛ እየ። ፊሊሞን ዝበሃል በዓል ጸጋ ንዓይ እሙን ሰራሕተኛ ቆጺሩ ኩሉ ንብረቱን ሓዳሩን ምስ ገደፈለይ ኣነ ግን ነቲ ንብረት ሰሪቐ እየ ከይደ። ክሳብ ሕጂ ኸዓ ኣይመለስክዎን ዘለኹ። እንታይ እየ ክገብር ምስ በሎ እንታይ ኢልዎ ሃዋርያ ጳውሎስ? ዕዳኻ ባዕለይ ክኸፍለልካ እየ ኢሉ። ስለዚ ኣብታ መልእኽቲ ፊሊሞና እንተንቢብናያ እታ ምዕራፍ ብዛዕባ ዝጽሕፈልካ ዘለኹ ብዛዕባ ኣናሲሞስ ትማሊ ሰራሕተኛኻ ሎሚ ግን ብክርስቶስ ሓውኻ ዕዳ እንተልዩ እቲ ዕዳ ካባይ ድለዮ። ክእዝዘካ እኳ ዝግባኣኒ እንተኾነ ከም ፍቁር ሓው ግን፣ ብፍቕሪ ይልምነካ ኣለኹ። ዕዳ ናይ ኣናሲሞስ ኣነ ክኸፍለካ እየ ኢሉ ሃዋርያ ጳውሎስ ክንዲ ኣናሲሞስ ኮይኑ እዩ ንፊሊሞና ዝጽሕፈሉ። ስለዚ እታ ቤተ ክርስቲያን እቶም ኣቦታት ኣበ ንስሓታት እቲ ጸገም እቲ ሰብ ተረዲእዎ ክኸፍሎ ኣብ ዘይክእል ጸገማ እንተ ደኣ ሃልይዎ እውን፣ ባዕላ ብቤተ ክርስቲያን ይኹን ብሰብ ጸጋ ከምኣቶም ኣብ ደቆም ኣብ ትሕቲኦም ዘለዉ ገይሮም ነቲ ጉዳይ ንስሓ ከቀላጥፍዎ ሰፊሕ ኣፍ ደገ እዩ ዘሎ። እቲ ናይ ሃዋርያት ቤተ ክርስቲያን ከዓ ብዙሕ ከምኡ ዓይነት ስራሕ ይስራሕ ከም ዝነበረ እዩ ኣብቲ ታሪክ መዝገብ ቅዱሳን ተጻሒፉ ዘሎ። ስለዚ ኣዴና ዓይነ ዓለም እታ ሓሳብ ዓባይ ሓሳብ እያ፣ ጽብቕቲ ሓሳብ እያ። ቃለ ህይወት የስምዓልና። ሕራይ ኣብ ምስጢረ ቁርባን ኢና ዘለና። ምስጢረ ቁርባን ከዓ ናይ ምስጢር ምስጢራት ማሕተም ምስጢራት እዩ ኢልዎ። ንህይወትን ንሞትን ወሳኒ፣ ምኽንያቱ ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣላቶ፣ ስጋይ ዘይበልዐ ደመይ ዘይሰተየ ግን ናይ ዘለኣለም ህይወት የብሉን። ንሕና ስለ ዘይተላማመድናዮ እምበሪ ግብፃውያን ቅዱስ ቁርባን ዘይወሰደ ክርስቲያን ኣይኮነን እዮም ዝብሉ። ስለዚ እቶም ንሶም ቀደም ተኸተል ዝሰርዕወን ትምህርቲ ድሕነት፣ ትምህርቲ ንስሓ፣ ትምህርቲ ቅዱስ ቁርባን። ትምህርቲ ድሕነት ምስ ተባህረ ትምህርቲ ንስሓ ምሃር፣ ትምህርቲ ንስሓ ምስ ተማሃሩ ቅዱስ ቁርባን። ስለዚ ቅዱስ ቁርባን ዘይወሰደ ክርስቲያን ኣይኮነን እዮም ዝብሉ። ትኽክል እቲ ጽሑፍ ከዓ ከምኡ እዩ ዝብል። ኣሜን። ንኹላህና ቃለ ህይወት የስምዓልና። ሕራይ ኣለዋና ቁሩብ ደቃይቕ እቲ ግዜና ንጠቐመሉ። ማንኤል ሕቶ ኣለኒ ኢልኩም ነይሩ። ኦኬ፣ ኣይሰማዕኹን። ሕራይ ቀጽል። ኣነስ እንታይ ክብል ደልየ ነይረስ፣ እታ ቤተክርስትያን ከ፣ ሓላፍነታ ቁሩብ ማለት ብዝተፈላለየ ምኽንያታት እኹላት ብቑዓት መምሃራት ካብ ምፍራይ ከም በዓል ቴዎሎጂ ስኩል ገለ ዘይምንባር፣ እኹል ጎስጓስ ዘይምግባር ከ ሓላፍነት ከ ነይርዋ ድዩ? ዝጎደሎ ነይሩ ድዩ? ብዝተፈላለየ ምኽንያታት ማለት እየ። ኣብዚ ሕጂ ግዜ ንሪኦ ዘለና ሰባት ዋላ መናእሰያት ናብ ቁርባን ክመፁ ንርኢ ኣለና። ምናልባት ዝተመሓየሸ ኮይኑ ይስምዓኒ። ንዓ ከዓ ንስኹም ቁሩብ ምልእ ተበልኩምላ ከመይ ይመስለኩም? እግዚኣብሔር መስገን፣ እቲ ፀገማት ነቲ ፀገማት ክስገር ስለ ዘለዎ እዩ እምበር እቲ ፀገማት ፀብፂብካ ዝውዳእ ኣይኮነን ማለት እዩ። ኣብ ዝሓለፈ ግዜ እውን ተንኪፍናዮ ነርና። እቶም ኣቦታት ንባዕሎም ሰብ ናብራ ስለ ዝኾኑ ኣብ ማሕረስ ውዒሎም ኣብ መንደቕ ውዒሎም ገዝኦም ክኣልዩ እውን ከቢድ ስለ ዝኾነ ነቲ ህዝቢ ገዝኡ ገዝኡ ከይድካ ምምሃር ኮነ ኣኪብካ ምምሃር ቀሊል ብድሆ ኣይኮነን ማለት እዩ። ስለዚ ብዙሕ ፀገማት ነይሩ እዩ። ከምዚ ናይ ሕጂ ፅሑፋት እውን ብቐረባ ዝርከብ ኣይነበረን። ንባዕሎም ከምዚ ሕጂ ዝኩሉ ኣብ ገዛና ኣብ ሰሌፎንና ንረኽቦ ዘለና መፅሓፍ ቅዱስ እውን ሓንቲ ቅዳሴ ኣብ ሓንቲ ቤተክርስትያን እንተተረኺባ እውን እዩ። ሕጂ እቲ ቀረባት እውን ኣይነበረን። ስለዚ ብዙሕ ፀገማት እዩ ነይሩ ነቲ ንኸይፈልጥ ማለት እዩ። ሕጂ ግን ምስዚ ምምፃእ ናይ ቤት ትምህርቲ ሰንበት መፅሓፍ ቅዱስ ብምዝርግሑ ካልእ እቲ መፅሓፍ ፀሎታት እውን ንባዕሉ ሸውዓተ ሰዓታት ፀሎት ኣብ ገዳማት ጥራይ ብቋንቋ ግእዝ እምበር ዝኾነ ካህን እውን ክረኽቦ ዝኽእል ኣይነበረን ማለት እዩ። ሕጂ ግን ኣብ ቤተክርስትያን ጥራይ ዘይኮነስ ኣብ ነብሲ ወከፍ ገዛ ክኣቱ ክኢሉ። ስለዚ ብዙሕ ምኽንያታት እዩ ነይሩ። እቲ ቀንዲ ግን እታ መጀመርያ ዘምፀኻያ እቲ ጎዳኢ ልምዲ ሰብ ምስ ኣረገ ጥራይ ናብ ቅዱስ ቁርባን ክወስድ ኣለዎ፣ ምስ ኣረገ ምስ ሸምገለ ዓዲ ምስ ወዓለ ጥራይ ነብሱ ክፈቅድ ኣለዎ ዝብል ግጉይ ኣመልን ልምድን ስለ ዝነበረ እዚ እዩ ዓፂዎ እምበር ነቲ ካልእ እዚ ንብሎ ዘለና ብመጠኑ ክፍታሕ ምኽኣለ ነይሩ ማለት እዩ። ስለዚ ካብቲ ግብፃውያን ዝዓዩሉ ዘለዉ ሕጂ ንሕና እውን እግዚኣብሔር ተፈቐዶ ክንሰርሓሉ ዘለና እቲ ካህን ናብ ነብሲ ወከፍ ገዛ ክኸይድ ተደኣ ኮይኑ ንምሳሌ ኣብ ወርሒ ኣብ መዓልቲ ሓንቲ ናብ ሓንቲ ገዛ እንተ ደኣ ከይዱ ኣብ 30 መዓልቲ እዩ ን30 ምእመናን ክበፅሖም ማለት እዩ። ቀዳም ወይን ሰንበት እግዚኣብሔር መስገን ሰፊሕ ኣዳራሻት እግዚኣብሔር ዘዳለዎ ስለ ዘሎ ቀዳም ወይን ሰንበት ነቶም ኣብ ትሕቲኡ ዘለዉ ኣበ ንስሓ ዝሓዞም 20 ድዮም 30 ሓንቲ ሰንበት እክብ ኣቢሉ ክረኽቦምን ከዘራርቦምን ግን ሰፊሕ ዕድል ኣሎ። ግብፃውያን ከዓ ነቲ ዕዮታት ከምኡ ገይሮም እዮም ኣቃሊሎሞ ዘለዉ ማለት እዩ። ቃለ ህይወት የስምዓልና ኣማኑኤል። ቃለ ህይወት የስምዓልና። ዋና ምስኣ ትኸይድ ኣላትኒ ህይወት እየ። ሓራይ። እወ፣ እዚኣ ሕጂ ትብሎ ኣማኑኤል ዘበላሲ ብጣዕሚ ፅቡቅ ጌርኩም ገሊፅኩምልና ኣለኹም። ግን ኣብ ርእሲኡ እውን ንሕና እውን በዚ ሕጂ ንሕና በዚ ዘለናዮን ምስ ኩሉ ግዜ ትምህሩና ከለኹም ሲ እቲ ንመሃሮስ ከነስተንትኖ ኣለና ኣብ ናህና ላይፍ ከዓ እንዲና ንብል ኢልኩም ትምህሩና። ሕጂ ሲ ኣነ እንታይ ምበልኩ እዚ ከምዛ ዝገለፅኩማ ኩላ ከላ ሲ ንሕና እውን ከም ንሕና እቶም ህዝቢ ናይ ተዋህዶ ሲ ሕጂ ደኣ ክስታይ ኣምላኽ ይሓግዘና እምበር በዛ ናህና ቤተክርስትያን ክርኢ ከለኹ ሕጂ ቀዳም ቀዳም ነይሩና ስብከት ንሕና እውን ኣይሰማዕና። በበታ ክእለቶም እቶም ኣቦታትና እውን ሲ ናይ ሓቂ ኣነ ብነብሰይ ክስታይ ክገብር ከለኹ በዓል ቤተይ እውን ብጣዕሚ ናታቶም ብጣዕሚ ትምህርቲ ዝህብዎ ኣቢልዎ እዩ ናብ ቁርባን በፂሑ። እሞ ንሕና እውን ከም ሰብ መጠን ሲ ዋላ ሕጂ እውን ትህቡና ኣለኹም ብተኻለና መጠን ግን እቲ ናይ ምስማዕ ብዙሕ ክስታይ የብልናን እሞ ኣብኣ ከምዚ ርእይቶ ክንሰምዕ ካባይ ጀሚረ እምበር ኣቦታትና ኩልኹም ሲ ዝከኣለኩም ትገብሩ ኣለኹም። ንሕና እውን ቁርብተይ ክንደፍእ ኣለና። ምንባብ ይኹን ዋላ ምስማዕ ይኹን ሲ ክነብል ኣለና ኢለ ክስታይ ቁርብተይ ኣብኣ ክውስኸላ ደሊ። እግዚኣብሔር መስገን። እዛ ኣርእስቲ ምስ ምንታይ እያ ትኸይድ? ምስቲ ዘርእን ዘራእን ዝብል ማለት እዩ። እቲ ዘርኢ ሓደ ዓይነት ምዃኑ ምስ ገለጸ ገሊኡ ኣብ መገዲ ይበቁል እሞ ኣዕዋፍ ወስድዎ ይበልዕዎ። ገሊኡ ኣብ ከውሒ ይበቁል እሞ ቀልጢፉ በቂሉ ግን ሱር መስደዲ እቲ ከውሒ ስለ ዝኽልክሎ ኣብ ፍረ ኣይበጽሕን። እቲ ሓደ ከዓ ኣብ እሾኽ ወድቕ እሞ ምስ በቆለት እሾኽ ሓንቆ ከይፈረየ ከዓ ተርፍ። እቲ ኣብ ጥጡቕ መሬት ኣብ ድዃን ዋልኻን ዝወደቐ ግና ይበቁል 30 60 100 ሰናይ ከዓ ፍረ ይፈሪ። ከም ዝበሎ ልብና ንቓል እግዚኣብሔር ከም ጥጡእ መሬት፣ ከም ድዃን ዋልኻን መሬት ጌርና ከነዳልዎ እዩ ቃል እግዚኣብሔር ዝምህረና። ነዚ ኣብነት ካብ ትኾነና ከዓ ሊድያ እያ ማለት እዩ። ሊድያ ኣቦታትና ሃዋርያት ወንጌል ክሰብኩ ከለኹ ብዙሓት ኣንስቲ እየን ነይረን ማለት እዩ። ስለዚ ሊድያ ንኣምላኽ ትፈርሕ ሰብ ብምንባራ ናብታ ሃዋርያ ጳውሎስ ዝብሎ ዝነበረ ከተቕልብ ከዓ እግዚኣብሔር ልባ ከፈተላ ይብል። ስለዚ ሓደ ዓብዪ ኣብነት ኣብ ምቕላብ ናይቲ ንሰምዖ ቃል ኣብ ፍረ ንምፍራይ ሊድያ ካብ ደቂ ኣንስትዮ፣ እቲ ስሉብ ኢትዮጵያዊ እውን ምስ ቃል እግዚኣብሔር ዝነበሮ ኣብ ሰረገላ ከይተረፈ ኮይኑ የንብብ ከም ዝነበረ፣ ሓንቲ ግዜ ሃዋርያ ፊልጶስ ምስ ተርጎመሉ ከዓኒ ቀልጢፉ ተረዲእዎሲ፣ "እንሆ ማይ ንኸይጥመቕ ደኣ መን ይኽልክለኒ? 3 ዓመትን 3 ወርሕን ጎይታ የሱስ ክርስቶስ ለይትን መዓልትን ምሂርዎም፣ ጸሓፍትን ፈሪሳውያንን ከምዚ ዓይነት ስጉምቲ ኣይወሰዱን። ንሱ ግን ናይ ምንባብ፣ ናይ ቃል እግዚኣብሔር ምንባብ ባህጊ ልምዲ ስለ ዝነበሮ፣ ብግብሪ ኸኣ ዘውትሮ ስለ ዝነበረ፣ ሓንቲ ግዜ ሃዋርያ ፊልጶስ ምስ ተርጎመሉ፣ "ማይ እንሆ ኸይጥመቕ መን ይኽልክለኒ?" ኢሉ ነቲ እምነት ተቐሚጡ፣ ካብቶም ቀልጢፎም ዝፈረዩ ኣቦታት እሞ እታ ምስታ ናይ ኣዴና ህይወት ትኸይድ ኣርእስቲ ነቲ ንሰምዖ ቃል ከነቕልበሉ። ምኽንያቱ እቲ ቃል እናሰማዕናዮ እንድሕር ምስ ህይወትና ዘይሓቢሩ፣ እዚ ቃል ሎሚ ንዓይ እንታይ ይብለኒ? ጥራይ ሰሚዕና ክንከይድ፣ ጥራይ ምሂርና ክንከይድ፣ ንብዙሓት ሰባት ምሂርካ ናብ ንስሓ ኣምጺኻ፣ ኣብ መዓልቲ ፍርዲ ሽምካ ኣብዚ የሎ እንተ ደኣ ተባሂልካ፣ ንምህር ነይርና፣ ንሰብኽ ነይርና፣ ተኣምራት ጌርና ክብልዎ ከለዉ፣ እዚ ናይ ሎሚ ኣርእስትና እውን ነይሩ፣ "ኣይፈልጠኩምን እየ፣ ገበርቲ ዓመጻ ካባይ ረሓቑ" እዮም ተባሂሎም ማለት እዩ። ስለዚ ኩላህና እውን ነቲ ዝሰማዕናዮ ከነቕልበሉ ከም ዝግባኣና፣ ነቲ ዝሰማዕናዮ ቃል ኣብ ተግባር ከነውዕሎ ለይትን መዓልትን ክንጽዕር ከም ዘለና እቲ ሓሳብ እሞ ብጣዕሚ ጽቡቕ እዩ። ቃለ ህይወት የስምዓልና። ኣሜን። ኣሜን። ቃለ ህይወት የስምዓልና ኣቦና። ካልእ ብዙሕ ግዜ ኣብዚ ናይ ንስሓ ግዜ ክመጽእ ከሎ ብናይ ዕርቅን ምስ ክስቶ ተዓረቕ፣ ንዝበደለካ ሕደገሉ ክንበሃል ከለና፣ ከምዚ ነቲ ዝበደለና ሰብ ንጠቕሞ ዘለና እዩ ዝመስለና ማለት እዩ። ንመብዛሕትና ትኸብደና እያ። ካብ ምስ ክስቶ ዝብል ሓሳብ ይመላለስ እዩ ማለት እዩ። ስለዚ ክንሓድግ ከለና ንነብስና ኢና ንምሕር እምበር ነቲ ንሓድገሉ ዘለና ሰብ ኣይኮንናን ንጠቕሞ ማለት እዩ። እዚኣ ኸዓ ኩሉ ግዜ ክንዕረቕ ከለና፣ ምስ ኣምላኽ ዕርቂ ክንሓትት ከለና፣ ምስ ዝበደሉና ሰባት ክንዕረቕ ከለና፣ ንዝበደሉና ሰብ ቂም ክንገድፍ ከለና ንዓና ክሕሸና፣ ስጋና ክጥዕየልና፣ ነብስና ክድሕነና እምበር ነቶም ሰባት ኢልና ኣይኮንናን ማለት። ብዙሕ ሰብ እዩ ዝልመን ማለት። እዛ ርድኢት እዚኣ እውን ኣብ ኩላህና ክትህሉ ጽብቕቲ እያ። ሕራይ። ቅዱስ ቁርባን እንታይ ይጠቕመና ኢልናስ ልዕሊ 10 ዝኸውን ነጥብታት ዘርዚርና ነርና። ካብታ ትማሊ ዝሓለፈ ሰሙን ዝነበርናያ ሎሚ እውን ዝቐጸልናያ ካብ ቅዱስ ቁርባን እንታይ ይጠቕመና? እስኪ ካብቲ ቅዱስ ቁርባን ዝጠቕመናስ እንታይ እዩ ዝጠቕመና? ክንደዚ ግዜ ሂብናዮ ዘለናሲ ቅዱስ ቁርባን ንዓና እንታይ ይጠቕመና? ዓንዲት ዘለኣለማዊ ህይወት ይህበና። እግዚኣብሔር ይመስገን። እግዚኣብሔር ይባርኽካ ንሓልኻን ዓንዲት። ዘለኣለማዊ ህይወት ይህበና እዩ። እዚ ብዝኾነ ክርከብ ዘይክእል እቲ ልዕሊ ኩሉ ዝኾነ ዘለኣለማዊ ህይወት ይህበና። ሕራይ ካልኦት? ኣብ ነንሕድሕድና ሓድነት ይህበና፣ ፍቕሪ ይህበና። እግዚኣብሔር ይመስገን። ምስ ክርስቶስ ክንሓብር፣ ክንሓብር ምስ ክርስቶስ ምስ ሓበርና ኸዓ ሓጢኣትን ዝምባሌ ሓጢኣትን ዓለማውነት ክንስዕር ሙሉእ ሓይሊ ንረክብ ማለት እዩ። ሙሉእ ሓይሊ ንረክብ። ቅዱስ ቄርሎስ እንታይ ኢልዎ ዘሎ? ኣብዚ ሃይማኖት ኣበው ምዕራፍን ቁፅሩን ኣብ ዝመፅእ ክንሪኦ ኢና። እቲ ምዕራፉ ንስጋና ከም ፈሓም ንቅዱስ ቁርባን ከዓ ከም ሓዊ ገይሩ እዩ መሲልዎ ዘሎ ማለት እዩ። ስለዚ ፈሓም ጸሊም እዩ፣ ሽሙ ከዓ ፈሓም እዩ። እንተሓዝካዮ ጸለሎ እዩ ዝጽይቕ፣ ዝኾነ ሰብ እዩ ክሕዞ ዝኽእል ማለት እዩ። እቲ ፈሓም ምስቲ ሓዊ ምስ ተወሃሃደ ግን ሕብሪ ይቕይር፣ ጸሊም ዝነበረ ቀይሕ ይኸውን። ሕብሪ ምስ ቀየረ እንታይ ይቕይር? ሽም ከዓ ይቕይር። ፈሓም ዝነበረ ጓህሪ ይበሃል ማለት እዩ። ሽምን ሕብርን ጥራይ ዘይኮነ ዝቕይር፣ ባህሪ ከዓ ይቕይር፣ ሓይሊ ይውስኽ ማለት እዩ። ናይቲ ሓዊ ባህሪ ይወሃሃድ። ሽዑ ሒዝካዮ የንድድ እምበር ኣይጽይቕን ኢሉ። ሽዑ ማንም ሰብ ብኢዱ ዓምጢሩ ክሕዞ ይክእልኒ፣ ብመትሓዚ ብመንቀርቀር እንተዘይኮይኑ ኢሉ። ስለዚ ንሕና ከዓ ምስቲ ቅዱስ ቁርባን ምስ ተወሃሃድና ሓይሊ ክርስቶስ ስለ ንረክብ፣ ምስ ሓይሊ ክርስቶስ ስለ ንወሃሃድ ንሓጢኣት ንስዕር፣ ንሓጢኣት ንረግጽ ሰባት ንኸውን። ኣብዚ ጸጋ እዚ ዝበጽሐ ሰብ በቲ ዘለዎ ጸጋ ንኻልኦት የርብሕ እምበር ብናይ ካልኦት ሓሜት፣ ብናይ ካልኦት ሓጢኣት ኣይዕንቀፍን ኢሉ ሃዋርያ ኣቦና ቅዱስ ቄርሎስ ከምዚ ገይሩ ገሊጽዎ ኣሎ። ስለዚ ኣብታ ወንጌል ዮሃንስ ምዕራፍ 6 ምልስ ኢልና ስጋይ ዝበልዕ ደመይ ይሰቲ ምሳይ ይነብር ኣነ እውን ምስኡ። ስጋይ ዝበልዕ ደመይ ይሰቲ በቲ ካልኣይ ሞት ኣይጉዳእን እዩ። ስጋይ ዝበልዕ ደመይ ይሰቲ ናይ ዘለኣለም ህይወት ኣለዎ። ስጋይ ዝበልዕ ደመይ ይሰቲ እንዳበለ ንኹለን ዘርዚርወን ኣሎ። ካብ 35 ዘሎ ቁፅሪ ምዕራፍ 6 ግዜ ጌርና ክንሪኦ ንኹላህና ክጠቕመና እዩ። ስለዚ ዝኾነ ርእይቶ፣ ዝኾነ ምስ ርእስትና ዝኸይድ ሓሳባት ተሊና ሓንቲ ክንቅበል ኢና። ግዜና ይኣክል ኣሎ። ናብ ኣቦና ናብ ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና፣ ናብኦም ከሰጋግር። ቅድሚኡ ግን ሓንቲ ሕቶ ወይ ርእይቶ ወይ ተወሳኺ ኣነ ኣላትኒ። ተወሳኺ ኣነ ኣላትኒ። ኦኬ፣ go ahead። ሕራይ ሙሉ። ኩለንተናዊ ፈውሲ እወ። ጥዕና ይህበና ብስጋን ብነብስን። እግዚኣብሔር ይመስገን። ንስጋን ንነብስን ኩለንተናዊ ፈውሲ። ምኽንያቱ ስጋዊ ምልምማድ ንስጋ ጥራይ ዝጠቅም ኢሉ፣ መንፈሳዊ ምልምማድ ግን ንስጋናን ንነብስናን። ናብ ቅዱስ ቁርባን ምስ መምፀና ኩለንትናዊ ፈውሲ ብጣዕሚ ጽቡቕ ሙሉ። ኩለንትናዊ ፈውሲ ማለት ከዓ ፈውሰ ስጋን ፈውሰ ነፍስን። እወ፣ ስጋሁ ለአማኑኤል አምላክነ ይኩንኩሙ ለመድኃኒተ ስጋ ወነፍስ እንዳበሉ እዮም ኣቦታትና ዝህቡና ማለት እዩ። አሜን አሜን አአምን ከመ ስጋ አምላችየ ይኩነኒ ለመድኃኒተ ስጋ ወነፍስ እንዳበልና ኸዓ ስጋ አማኑኤል ኣምላኸይ ምዃኑ ኣሚነ ማለት ኣብ ዝሓለፈ ግዜና ጠቒስናያ ነርና። ምውት በሰብነቱ ህያው ብመለኮቱ፣ መለኮት ዝተዋህዶ ነፍስን ዝተፈልየቶ ኣብን ወልድን መንፈስ ቅዱስን ህልዋን ዝኾንዎ ስጋ ወልደ እግዚኣብሔር ምዃኑ ኣሚነ ንፈውሲ ስጋን ንዘለኣለማዊ ህይወትን ንፈውሲ ስጋን ንፈውሲ ነፍስን ይወስዶ ኣለኹ ኢልና ኢና ንወስዶ። ዲያቆናት እውን ድሕሪ ቅዱስ ቁርባን ክጽልዩ ከለዉ ንስምዖም ንኸውን። ዘተመጦነ ይኩነነ ፈውሰ፣ ዝወሰድናዮ ንፈውሲ ስጋ ንፈውሲ ነፍሲ ይግበረልና ኢሎም እዮም ዝጽልዩልና። ስለ ቃላቱ እግዚኣብሔር ዝተመስገነ ይኹን። ከም ግብርና ዘይኮነ ከም ምሕረትካ እናበልና ሓጢኣትና እናተኣመንና ኢና ናብ ዙፋን መቕደሱ ናብ ቅዱስ ቁርባን ንመጽእ እሞ እቶም ንመጽእ ዘለና እናሓደስናዮ ክንመጽእ፣ እቶም ካብ ቅዱስ ቁርባን ርሒቕና ዘለና ኸዓ ሎሚ ግዜና እዩ፣ ጽባሕ ናይ መን ከም ዝኾነ ተዳሊና ክንመጽእ ቤተ ክርስቲያን ትጽዋዕ ኣላ። ኣቦታትና ኣብ ኩሉ ግዜ ድልዋት ኣለዉ። ቴሌፎን ውሰዱ ይብሉ ኣለዉ። ምስቲ ዘሎ ግዜ ምምጻእ እንተዘይተኻእለ እውን ኣብ ዘለናዮ ኣብ ዘለውዎ ኮንኩም ክትረኽብዎም ትኽእሉ ኢኹም። ሕጂ ቃለ ምዕዳን ሂቦም ብጸሎት ክዓጽውልና ነቦና ነበይ ቀሺ ወልደ ትንሳኤ ናብ ኣውደ ምሕረት ይጽውዕ። ኣቦና፣ ኣነ ሓንቲ ፈሪሐ ክሓታ ደልየ ዓንተ ወይስ ህይወት እየ። ሕራይ። ግን ክስቕ ክብል ከዓ ዘለኹም ቁሩብ ክትበርሃለይ ደልየ ኣለኹም። እዚ ኣብታ ናይ 5:2-10 ብዛዕባ ፍቕርን ሞትን ክርስቶስ ክንምስክር ይርዳኣና እያ ትብል። ይረዳኣና። ሕጂ ኣብታ ላስት ፓራግራፍ፣ ስለዚ እቲ ብቅዱስ ቁርባን ምስ ክርስቶስ ሓደ ኣካል ሓደ መንፈስ ዝኾነ ክርስትያን ነቲ ሓቀኛ እሙንን ምስክር ናይ ምዃን ድሕሪ ክርስቶስ ስለ ዝካፈል ሓቀኛን እሙንን ምስክር ብምዃኑ ብዛዕባ ሞት ትንሳኤ ናይ ክርስቶስ ክምስክር እዩ ዝነብር። ሕጂ ምስክር ካብ ምዃን ዝበኾረ ቆራቢ ግን ነቲ ዝኣተዎ ኪዳን ዘፍርስ ጠላሚ እዩ ዝኸውን። ምስክር ካብ ምዃን ኣብዚኣ እቲ ሕጂ ናተይ ምስክር ካብ ምዃን ዝበኾረ ቆራቢ ግን ነቲ ዝኣተዎ ኪዳን ዘፍርስ እዩ ዝኸውን። ሕጂ ገለ እቲኣ ዓይኖ እቲ ምስክርነቱ ናይ ጎይታና የሱስ ክርስቶስ ምምፃእ ኩሉ እዚ ይገልፀልና ኣሎ፣ ተረዲኣትኒ ኣላ ንሳ። ሕጂስ ከም ንሕና ኸ ኣብዚ እዋን እዚ ጥራይ እወ እቲ ምስክር እዩ፣ ግን ኣብ ናይ ካልእ ኣብ ናይ ናብራና ዊንሲ ምስኣ ክትከይድ ኣለዋ ኢለ ስለ ዝሓሰብኩ እየ። ከመይ ጌርኩም ክትገልፁልና ትኽእሉ? እግዚኣብሔር መስገን። እቲ ምስክር ሕጂ እቲ ህይወት እንዲ እቲ ቀዳማይ እቲ ምስክር እቲ ህይወት ምስ ኣምላኽ ተዓሪቕና ቅዱስ ቁርባን እንዳወሰድና ከለና ምስ ጎረቤትና ምስ ቤተሰብና ኣብ ፅልእን ኣብ ህውከትን እንድሕር ኣሊና ንምስክር ዘይኮንና ዘለና ሲ ንኻልእ ዕንቅፋት እውን ንኸውን ማለት እዩ። ስለዚ እንታይ እዮም ዝብሉ ኣቦታትና? ይቆርባ ኣለዋ ኢልካ ምቁራብ ሲ ኣይምቁራብን ምቁላብ ይብሉ ማለት እዩ። ሕጂ ለውጢ እንተዘይመፅዩ ማለት እዩ። ሕጂ እቲ ቀንዲ ምስክርነት ኣብ ህይወትና ኣብ ናብራና ምስ ቤተሰብና ምስ መሳርሕትና ነዚ ዝበቅዕ ናብራ ክንነብር ከም ዝግባኣና እታ ምስክርነት ሕጂ ብህይወት እያ ትጅምር ማለት እዩ። ምክንያቱ ብርሃንኩም ኣብ ቅድሚ ሰብ ይብራህ፣ ነቲ ሰናይ ግብርኩም ሪኦም ነቲ ኣብ ሰማይ ዝነብር ኣቦኹም ምእንቲ ከመስግንዎስ ብርሃንኩም ኣብ ቅድሚ ሰብ ይብራህ እያ ትብል። ስለዚ እቲ ምስክርነት ካብ ህይወትና እንድሕር ክንምስክሮ ጀሚርና ብቓልን ብፅሑፍን ክንምስክሮ ከዓ ፀገም ኣየምፅን እዩ። ስለዚ ኣገዳሲት ሓሳብ እያ ህይወት። ሕራይ ቃል ህይወት የስምዓልና ኣቦና። ኣሜን። ቃል ህይወት የስምዓልና ንኩላህና። ሕራይ ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ኣምሲኹም? ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። ነቦና ኣቦይ መርጌታ ድማ ቃለ ህይወት የስምዓልና። ተምሃርናዮ ቃሉ ድማ ኣብ ልብና ሓዲሩ ነቲ ኣማዕዲና እንሪኦ ዘለና ቅዱስ ስግኡን ክቡር ደሙን ቀሪብና ተኻፈልቲ ክንከውን ድማ እግዚኣብሔር ይርዳኣና። እግዚኣብሔር ኣቦና ይምህሩና ኣለዉ። እቲ ሕቶታት ክመፅእ ዝፀንሐ ፅቡቅ ሕቶ እዩ፣ መልሲ ድማ ተዋሂቡ እዩ። ግን ሕጂ ንሕና ወለድና ከምዚኦም ነሮም፣ ኣብ ዓዲ ከምዚ እዩ ዘይኮነ ንሕና ከመይ ኣለና ኢልና ሕጂ ነቲ ዘሎ ዘመንን ነቲ ዘሎ ኩነታትን ተጠቀምቲ ክንከውን እግዚኣብሔር ንኩልና ይርዳኣና። ኣብታ 5.2.9ስ ብዛዕባ መከራ መስቀሉ ክንዝክር ይረድኣና ትብል ንኡስ ኣርእስቲ ነራ። ብዛዕባ መከራ መስቀሉ ክንዝክር ይረድኣና። ኣብ ሉቃስ 22፣ ይቕረታ፣ ወንጌል ሉቃስ 22 ፍቕዲ 19፣ እንጌራ ኣልዒሉ ድማ ኣመስጊኑ ቆሪሱ፣ "እዚ ምእንታኹም ዝወሃብ ዘሎ ስጋ እዩ፣ እዚ ንመዘከርታ ግበርዎ" ኢሉ ሃቦም። ኣብ ገለ ኣብያተ ክርስቲያናት፣ ብሕልፊ ወንጌላውያን ኣብያተ ክርስቲያናት፣ ንመዘከርታ እምበር ንሕድገት ሓጢኣት፣ ንድሕነት ኢሎም ኣይኣምኑሉን እዮም፣ ነዛ ቃል እዚኣ ብምውሳድ ማለት እዩ። ኣቦና ግን መጀመርያ ነዛ ምስጢር እዚኣ ክጅምርዋ ከለዉ፣ እዚ ምስጢር እዚ እንታይ ኢሎምና? ናይ ምስጢራት ምስጢር፣ ናይ ምስጢራት ድማ ኣኽሊል እዩ ኢሎምና። እሞ እዚ ናይ ምስጢራት ምስጢር፣ እዚ ናይ ምስጢራት ኣኽሊል ዝኾነ ንመዘከርታ እንተ ደኣ ኮይኑሲ፣ እቲ ካልእ ምስጢራት ደኣ እሞ እንታይ ክኸውን ማለት እዩ? ንመዘከርታይ ግበርዎ ክብል ከሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ታራ መብልዕን መስተን ከም ዘይኮነ ብዓይኒ ሕልና እናስተንተና፣ ከምቲ ንሰብ ገላትያ ምዕራፍ 3 ቁፅሪ 1 እንታይ ኢልዎም? ኣቱም ዓያሹ ሰብ ገላትያ፣ ቀደም ኢየሱስ ክርስቶስ ኣብ ቅድሚ ዓይንትኹም ከም ስቁል ኮይኑ ተስኢሉ ነበረ። ነቲ ቅዱስ ስግኡን ክቡር ደሙን ክንወስዶ ከለናሲ፣ ክርስቶስ እንታይ ከም ዘሎ ኮይኑ ክረኣየና? ስቁል ከም ዘሎ ብዓይኒ ሕልና፣ ብዓይኒ መንፈስ ክረኣየና እናዘከርና፣ ክንመቶ ዝግብኣና ዝመተልና፣ መይቱ ድማ ካብ ሞትና ህይወት ዘውህብ ስግኡን ደሙን ዝቐረበልና ኢልና እናኣስተንተና፣ እናዘከርና፣ ክሳብ ክንደይ ክቡር፣ ክሳብ ክንደይ ቅዱስ፣ ካብ ካልእ ዘይትረኽቦ፣ ብጀካ ካብቲ ፈጣሪና ከም ምዃኑ እናዘከርና፣ እናኣስተንተና ክንወስዶ እምበር፣ ከምተን ካልኦት ኣብያተ ክርስቲያናት ንመዘከርታ ወይ ድማ ንምሳሌ ኢላ ቤተ ክርስቲያንና ኣይትቕርቦን እያ። ጎይታ እውን ኩሉ መልእኽቱ ክውድእ ከሎ ብኣ እዩ ወዲኡ። ምኽንያቱ ጽባሕ ዝስቀል ስጋ እዩ፣ ጽባሕ ድማ ዝፈስስ ናይ ሓድሽ ኪዳን ደመ እዩ። እንኩ ኩልኹም ካብዚ እንታይ ግበሩ? ውሰዱ፣ ብልዑ፣ ስተዩ። ንምንታይ? ንሕድገት ሓጢኣት ኢሉ። እቲ ንህይወትና ዝኸውን ዋጋ፣ እቲ ንህይወትና ዝኸውን ፈውስስ ኣበይ ተወዲኡ? ኣብዚ ክርስቶስ። እቲ ብድሕሪኡ ንክርስቶስ ነዚ ክገብሩ፣ ንሃዋርያት ነዚ ክገብሩ እዩ ምሂርዎም። እሞ ንመዘከርታ ኢልካ ከም ካልእ ዘይኮነ፣ እንታይ ደኣ ንሕና ንድሕነት፣ ንምሕረት፣ ንሕድገት ሓጢኣት፣ ንዘለኣለማውነት፣ መንግስቲ መውረሲ፣ ውሉድ ኣምላኽ መጸውዒ፣ ንዓና ከም ሓደ ገይሩ ምስ ክርስቶስ ዘሕብረና ከም ምዃኑ ክንርድኦ ይግብኣና። ንመዘከርታ ጥራሕ ኢልካ ኣቕሊልካ ዝረአ ኣይኮነን። ሓንቲ ጥቕሲ ኣብ ወንጌል ዮሃንስ ምዕራፍ 6:51 እንታይ ኢሉ? እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ካብዚ እንጌራ እዚ ዝበልዐ ዘበለ ንዘለኣለም ይነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸኣ እንታይ ኢሉ? ስጋይ እዩ። ክብሪ ንኣምላኽ ይኹን። ንመዘከርታ ዘይኮነ፣ እንታይ ደኣ? ንዘለኣለም እዩ ዝነብር። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸኣ ስጋይ እዩ። እቶም ንበልዕ ንሰቲ ዘለና፣ ኣብኡ ክንጸንዕ፣ ብዝኾነ ከይንዕንቀፍ፣ ብዝኾነ ከይንፍተን፣ ብዝኾነ ድማ ኣብ ክንዲ ፈጸምቲ ጀመርቲ ጥራሕ ከይንኸውን እንታይ የድልየና? ኩሉ ግዜ ጸሎት የድልየና። ኩሉ ግዜ ጾም የድልየና። ኩሉ ግዜ ድማ ቃሉ ክንፈልጥ የድልየና። እቶም ዘይቀረብና ዘለና ድማ እግዚኣብሄር ከቕርበና፣ እግዚኣብሄር ክሕግዘና፣ እግዚኣብሄር ክረድኣና፣ ነቲ ከም መጋረጃ ኮይኑ ኣብ ቅድሜና ዝጋርደና ክቕንጥጠልና፣ ነቲ ከቢድ ዝመስል ከቕልለልና፣ ነቲ ዘፍርሓና መንፈሳዊ ትብዓት ዓዲሉ፣ ብሓጢኣትና ተኣሚንና፣ ብመገዲ ንስሓ ገርና፣ ኩልና ናብዚ ናይ ምስጢራት ምስጢር፣ ናይ ምስጢራት ኣኽሊል ዝኾነ ቅዱስ ስግኡን ክቡር ደሙን ተሳተፍቲ ኮይንና፣ ኩልና ገጽ ኣምላኽ ክንርኢ ድማ እግዚኣብሔር ይሓግዘና። እሞ ንዋሳእ፣ ደውሉ። እዚ ንመሃሮ ዘለና ቃል ክኹንነና ክፈርደና ዘይኮነስ እንታይ ደኣ ከጽድቐና ኢልና ኢና ንመሃሮ ዘለና። እሞ ኣብ ክንዲ ንፍርዲ ንኹነኔ ንጽድቂ ንህይወት ምእንቲ ክኾነልና ከም ቃሉ ክንነብር ድማ እግዚኣብሔር ንኹልና ይርድኣና። ብጸሎት ክንዓጹ ኩልና ሓንሳብ ሓፍ ንበል። ዝሓመሙ ሰባት ተዋሃብናዮ ኣስማት ኣሎ። ከምኡ እውን ነዚ ዘሎ ኩነታት እታ ናይ ሰላም መሰወቆ ጌርና መደብና ክንዓጹ ኢና። እሞ ኩልና ኣብ ዘዘለናዮ ኮይንና ንጸሎት ሓፍ ንበል። ልብና ናብ ሰማይ፣ ሓሳብና ኩሉ ድማ ናብ ላዕሊ ይኹን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኩሉ እቲ እግዚኣብሔር ልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣንን ናይ ሃገራት ድማ ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውፃናን ዘሎ ጎረባብትናን ብኩሉ ሰላም ሓልዎም። ብህድኦም ብቐንዑን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ሰናይካ፣ ስለ ኩሉ ህያብካ፣ ስለ ኩሉ ጽቡቕ ግብርኻ ነመስግነካ ኣለና። ነዚ ዕድል እዚ ዝሃብካና፣ ነዚ ጉባኤ መንፈሳዊ ጉባኤ እዚ ዝኸፈትካልና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። እዚ ጉባኤ እዚ ድማ ስምካ ልዕል ዝብለሉ፣ ንሕና ድማ ትሕት ኢልና ንዓኻ እነገልግለሉ፣ ንዓኻ እነምልኸሉ፣ ንዓኻ እነመስግነሉ፣ ዝያዳ ኩሉ ድማ ብንስሓ ብቁርባን እንነብረሉ ጉባኤ ግበረልና። ቅዱስ እግዚኣብሔር ኣምላኽና ንዓና እዚ ሰናይ ስለ ዝሃብካና ነመስግነካ። ከምዚ ንኣና መንፈስ ጉባኤ ዘይብሎም ክትበልና ድማ ንልምነካ። እዚ ቃልካ ህይወት እዩ እሞ ኣነ ኣይኮንኩን ዝፈርደኩም፣ ቃለ እዩ ዝፈርደኩም ተባሂሉ እዩ እሞ መጺአ እንተዘይነግሮም እውን ሓጢኣት ኣይምኾነምን ነይሩ ተባሂል ኢልካና ኢኻ እሞ መጺኻ ነጊርካና። ካብ ግዜ ናብ ግዜ ኣቦታት መራሕቲ እናተሳእኻ እውን ትነግረና ኣለኻ እሞ እቲ እንንገሮ ቃልካ ድማ ንፍርድና ንኹነኔ ዘይኮነስ ንጽድቂ፣ ንህይወት፣ ንዘለኣለማውነት ክኾነልና እስኻ ሓግዘና። ሰማዕቲ ጥራሕ ደይኮነስ እንታይ ደኣ ሰሚዕና ተግበርቲ፣ ሰሚዕና ድማ እግዚኣብሔር ኣምላኽና መገድኻ ተሓዝቲ ክንከውን እስኻ ርድኣና። ሓጢኣት ዘይብሉ የብልናን። ኩልና ኣብዛ ፈታኒት ዓለም ስለ ዘለና ኩልና ሓጢኣት ኣለና፣ ኩልና ድማ ኣበሳ ኣለና። ብኣበሳና ዘይትፍንፍነና፣ ብሓጢኣትና ድማ ዘይትርሕቐና ኣምላኽ ኢኻ እሞ ተመስገን። ብሓጢኣትና ተኣሚንና፣ ብኣበሳና ተኣሚንና ናባኻ ክንቀርብ ድማ እግዚኣብሔር ኣምላኽና እስኻ ርድኣና፣ እስኻ ርድኣና፣ እስኻ ርድኣና። ኣብ ጎደለና ምልኣት፣ ኣብ ጌጋና እርማት፣ ኣብ ድኻምና ድማ ሓይሊ፣ ኣብ ምርሓቕና ድማ ቅርበት ኩነና። እዚ ኣብ ዓለምና ወሪዱ ዘሎ ሕማም ድማ እግዚኣብሔር ኣምላኽና ንስኻ ቀንጥጠልና። መልሺ እዩ እናኸበደ ዝኸይድ ዘሎ እሞ ነቲ ኸቢድ ኣቕልሎ። ነቲ ጸጋ ምቕንዓዮ፣ ነቲ ተረኺቡ ዝበሃል ዘሎ መድሃኒት ድማ እስኻ መድሃኒት ኹን በሎ። እስኻ መድሃኒት ኹን በሎ። እስኻ መድሃኒት ኹን በሎ። ነዚ ኣብ ከባቢና ዘሎ ውግእን ወረ ውግእን ድማ እግዚኣብሔር ኣምላኽና ንስኻ ደው ኣብለልና፣ ንስኻ ደው ኣብለልና። በዚ ኲናት እዚ ዝዓረፉ ኩሎም ኣብ መንግስትኻ ተቐበለልና። ቆሲሎም ዘለዉ ቁስሎም ፈውስ፣ ስባሮም ጸግን፣ ስቓዮም ኣቕልል። ፋሕ ኢሎም ዘለዉ ድማ ኣክበልና። ኣብ ዘዘለውዎ ድማ ጽላል ኩነልና፣ ክዳን ኩነልና፣ ስንቂ ኩነልና። እቶም ሃገሮም ገዲፎም ኣብ ጎረቤት ሃገር ተዓቂቦም ዝነበሩ ህዝብና ድማ ሕጂ ኣብቲ ተዓቂቦምሉ ዘለዉ ዝነበሩ ሽግር፣ መከራ፣ ክትራን፣ ስርቂ፣ ሞት፣ መውጋእቲ ይበጽሖም ኣሎ እሞ እግዚኣብሔር ኣምላኽና እስኻ ጽላል ኩኖም። ሰላም ስኢኖም ወፂኦም ሰላም ደልዮም እዮም እሞ ኣብቲ ዘለዎ ሰላም ሃቦም። ኣብቲ ዘለዎ ሰላም ሃቦም። ኣብቲ ዘለዎ ሰላም ሃቦም። ነተን ሃገራት ንኹለን ብሰላምካ ጋርደን። ብሓይልኻ ድማ እግዚኣብሔር ኣምላኽና እስኻ ነቲ ብሓይሊ ሰብ ዝመፀ ኲናት ደው ከተብሎ ንዓኻ ንምዕቆበካ ኣለና። ሓሚሞም ብጸሎት ዘክሩና ዝበሉና ተወልደ ብርሃን፣ ተወልደ መድህን፣ ማቴዎስ፣ ወለተ ሚካኤል፣ ኣብርሃ ጽዮን፣ ሰሊሆም፣ ካልኦት ኩሎም እስኻ ስማቶም ትፈልጦም፣ ኣበይ ምህላዎም ትፈልጦም፣ ሕማሞም ስቓዮም ትፈልጦም ኢኻ እሞ ኣብ ሙሉእ ዓለም ዘለዉ ሕሙማት ንኹሎም ብጽሓዮም። ኩሎም ብዓይንኻ ምሕረትካ ጠምቶም፣ ንኹሎም ድማ ስቓዮም ኣቕልል፣ ሓውዮም ንምስጋና ኣብቅዓዮም። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነብሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና፣ ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ተኾይኖም ንነብሶም ይኾኑ፣ ንዓና ኾኑ፣ ንሕብረተሰቦም ድማ ይኾኑ እዮም እሞ ኩሎም እግዚኣብሔር ኣምላኽና ፍርሓትካ ዝሓደሮም ውሉድ ከነዕቢ ናትካ እምበር ናይ ዓለም ገርና ከይነዕብዮም ንዓና ድማ ምስጢርካን ጥበብካን ግለጸልና። ብውሉዶም ዝጓሃዩ የሐጉሰልና። ውሉዶም ጠፍእዎም ምለሰልና። ውሉዶም ዝረሓቕዎም ካብቲ ዝረሓቕዎ ጠፍእዎ መሊስካ ናባኻ ናብ ኢድካ ናብ ጽላልካ ኣቕርበልና። ጾምና ባረኸልና ቀድሰልና። ንነቢያት ከም ተቐበልካሎም ንዓና ድማ ተቐበለልና። እዚ ጾም እዚ እስኻ እትደልዮ ልቢ፣ እስኻ እትውለደሉ ልቢ ዘዳሉ ጾም ግበረልና። በዚ ጾም እዚ ኣብ ልደት ልብና ርኢኻ እትሕጎሰሉ፣ ልብና ርኢኻ ድማ እትውለደሉ ልቢ ክህልወና እስኻ ሓግዘና። ብርሃነ ልደትካ ብሰላም ኣብጽሓና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ንዝመሃሩና ኣቦና ድማ ዕድመን ጥዕናን ሃበልና፣ ዘመን ኣገልግሎቶም ድማ ባርኸሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበውየ ካህናት ወአበውየ ዲያቆናት ዕዱዋን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ መልዐ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ መሓልወና ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዐ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም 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 መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጌታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብፅሓዮ። ብሩኽ ለይቲ ይግበረልና። ኣብ ዘዘለናዮ እግዚኣብሔር ድማ ይሓልወና። ገጽ ንገጽ እንረኣየሉ ኣብ ቤቱ መጺና ንመዝሙር፣ ንምስጋና፣ ንንስሓ፣ ንቁርባን ድማ ግዜ ይሕፅረልና። ስለ ኩሉ እግዚኣብሔር ምስጋና ይብፅሓዮ። ብሩኽ ለይቲ። ኣሜን። ብሩኽ ለይቲ። ቃለ ህይወት የስምዓልና። ቃለ ህይወት የስምዓልና። ብሩኽ ለይቲ።